هاليلويا هاليلويا سلام نعكم كل سنة بيزني هاليلويا حد دم እግዚአብሔር ሰናይ አሜን እግዚአብሔር ምሕረትና እግዚአብሔር ሰናይነትን ያዝዶ አቢልና ዘሎ ሃሌሉያ ምሕረቱ በዚሕልና ሃሌሉያ ምሕረት አምላኽ ዝበዝሓልና ሰባት ኢና ፍቕሪ አምላኽ ዝበዝሓልና ሰባት ኢና ሃሌሉያ እቲ ናይ መስቀል ስራሕ ሃሌሉያ ትውዱእ ግብሪ ንሕና ኸይንጠፍእ ንሱ ኣብ ክንዳና ህይወቱ በጃ ዝሓበ ሃሌሉያ ክሳዕ ክንዲ እዚዩ ኣፍቂሩና ሃሌሉያ ህይወቱ ብምሕላፍ እዩ ኣፍቂሩና ሃሌሉያ ኦ ኢየሱስ ሃሌሉያ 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 ኢየሱስ ጎይታይ ኦ ሃሌሉያ ሃሌሉያ ከማኻ ዝበለ ኣምላኽ የለን ከማኻ ዝበለ ኣፍቃሪ የለን ሃሌሉያ ከማኻ ገይሩ ዝሕብሕብ የለን ሃሌሉያ ከምኡ ክንብለና እስከ ኣምላኸይ ክንደይ ዘገርም እዩ ፍቕርኻ ንብለና ሃሌሉያ ሃሌሉያ እንደይ ዘገርም እዩ ፍቕርኻ ንኃጢአተኛ ትፍቅር ንስኻ ኣምላኸይ ክንደይ ይበዝሕ እዩ ጻልኻ ንውዱቕ ኣልዒልካ ትኽብር ንስኻ ኣቦዬ ክንደይ ይሰፍሕ እዩ ዓቕልኻ ንድኹም ንብርቱን ይጸውር ንስኻ ኣምላኸይ ክንደይ ዘገርም እዩ ፍቕርኻ ንኃጢአተኛ ትፍቅር ንስኻ ኣምላኸይ ክንደይ ይበዝሕ እዩ ጻድቓ ንውዱቕ ኣልዒልካ ትኽብር ንስኻ ኣቦዬ ክንደይ ይሰፍሕ እዩ ጻድቓ ንድኹም ንብርቱን ትጸውር ንስኻ ተገሪመ ተደሚመ ተገሪመ ኣምላኸይ ከማኻስ ነየለ ኣምላኸይ ከማኻስ ነየለ ኣምላኸይ ከማኻስ ነየለ ኣምላኸይ ከማኻስ ነየለ ተገሪመ ተደኒመ ተገሪመ ኣምላኸይ ከማኻስ ነየለ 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 ዘከረና ዘየለ ንሱ ዘኪሩና ሃሌሉያ ሕፃና ሞት ነይሩ ሕፃና ጥፋኣት ነይሩ
أب كندانا نسو بجا حليفو كندا يبزحي فقره هاليلويا كابز زعبي يلن بس كان بيجنا نقوله أملاخي إندي زقرمي فرخا نحاجاتنا تفكر نسغا أملاخي إندي يبزحيو صالقا نودو قلبك تغبر مسغا أبوي إني يسبحيو صالقا نلقم نبرتون تزور نسغا أملاخي إني زقربيو صالقا هاليلويا ما أملاخنا بلالو منهم نبر نولو والعد هاليلويا كاف غريز تلع الليل يخلو أملخوي يقبروس لزلوني يكون المعدي مالتي كوينو يزم لغكا وش سيدر يغني مسوات زمتالكا أفضلي زتلع الليل يغلو أملخوي يقبروس لزلوني يكون المعدي مالتي كوينو يزم لغكا وش تيدر يغني مسوات زمتالكا فتوكاي يسوع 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 أفكرك يسوع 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 أعطيك يسوع يسوع فتوكاي يسوع يسوع أفكرك يسوع أعملك يسوع
بغرقة نسيتني أخبرك يدرخني عملكو يبلني عبتعترخ سنبور بني عملكو يبلني عبتعترخ سنبور بني بغرقة نسيتني كغيرك يدرخني عملكو يبني عبتعترخ سنبور بني عملكو يبني عبتعترخ سنبور بني هاليلويا يسوع بارك فيك هاليلويا يسوع إلهت وعافا مليو فسيسون بيولي بيد غريبا اتنعي مسكن سراح اتقرر قريب عدني غيوك يون اتنعت قبغري يسوع إلهت وعافا لبي بغريبا اتنعي مسك السراح اتقرر قريب عني غيوك يون اتنعت قبغري فتوكاي بغرقة نسيتني أخبرك يدرخني عملكو يبلني عبتعترخ سحبوا ربنا عملكو يبلني عبتعترخ سحبوا ربنا هاليلويا أفكرك يقبلك الغول كل زيبك عني من سناك مهموم في غريب قلاتي على راح يكون قبل بي بحاكي بمنفذ أفكرك يقبلك الغول كل زيب الكني مسناك مرحوم بغريب قلاتي على راح يكون قبل بي بحاكي بمنفذ أفكرك يسوع فتوكا يسوع
Oh
مسقايو عقابت نفسي عبيتايو عقابت نفسي مسقايو عقابت نفسي عقوقايو عقابت نفسي مسقايو عقابت نفسي عبيتايو عقابت نفسي مسقايو عقابت نفسي عقوقايو عقابت نفسي مسقايو عقابت نفسي عبيتايو عقابت نفسي مسقايو عقابت نفسي عقوقايو عقابت نفسي مسقايو عقابت نفسي عبيتايو عقابت نفسي مسقايو عقابت نفسي عقوقايو عقابت نفسي بارك باهنا بلني ودسك باهنا بلني بارك باهنا بلني ودسك باهنا بلني بارك باهنا بلني ودسك باهنا بلني هاليلويا هاليلويا زلالم أبيت أملاك سمون ناودسك من بار كندي تعم هاليلويا هابز زعبي عصايل هاليلويا هاليلويا يسوع تمسكن هاليلويا من بار يا صبيق خامو تمسكن هاليلويا باري تعمي رخيبي مو تمسكن هاليلويا هاليلويا تمسكن يسوع تمسكن تبارك هاليلويا كبرك نبينا هاليلويا إذا سمايات زفانو مدرخا مرقت قدرو زفان እግዚአብሔር هاليلويا هم دابلنا زمرينا آمين كبري بينو طرح يزغبو سمايات زفانو زخنه مدرخا مرقت قدرو زخنت هاليلويا كبر زغبو آمين بينو هاليلويا هل زغبو يلن هاليلويا كبرك نبوي نحكم هاليلويا كبر زغبو أكاي خانس هاليلويا
Hallelujah.
ክብሪ ኩሉን ኣምላኽ ሃሌሉያ ኣምላኽ ባርክ
ዘለና መጽሓፍ መልእኽቲ ጳውሎስ ናብ ሰብ ኤፌሶን ግንጽሊና ኣብ ኤፌሶን ምዕራፍ 6 ኢና በጽሕና ዘለና ኣብኡ ብሓደ ኮይና ከነንብብና እግዚአብሔር ዝተመስገነ ይሁን። ሰዓት ግንጽሉ ክጽበየኩም ብሓደ ኮይና ሽዑ ከነንብቦ ኢና ኤፌሶን ምዕራፍ 6 ፍቕዲ 10 ብዝተረፈስ ኣሕዋቴ ብጎይታን ብጽንዓት ሓይሉን በርትዑ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቁዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ ስለዚ በታ ኣከይቲ መዓልቲ ምቁዋም ምእንቲ ክትክእሉስ ኩሉ ምስ ኣስለጥኩም እውን ደው ክትብሉ ብዘሎ ኣጽዋር ኣምላኽ ኣልዕሉ ደጊም ሕቆኹም ብሓቂ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ ነቲ ናይ ወንጌል ሰላም እድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ ምስናይ ዝኹሉ ነቲ ናይ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ ናይ ምድሓን ቁራዕ ርእሲ ኣእትዉ ናይ መንፈስ ሰይፉን ማለት ቃል ኣምላኽ ሓዙ ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸለይኹም እሞ ምስናይ እዙውን ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ ምእንታይ እውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እሞ ከም ዝግባአኒ ኮይነ ንምዝራብ ብኡ ክተብዕ ጸልዩለይ በዛ ናይ መጨረሻ ቃል ክንጸልኢና እስከ ዓይንትና ዓሜትና እግዚአብሔር ዝተመስገነ ይሁን ከም ጳውሎስ እኳ ብኡ ብመቑሕ እተኣሰርኩ እንተዘይበልና ምእንታይ ግን ሎም መዓንቲ ቃሉ ሒዘ ኣብ ቅድሜኹም ደው ኢለ ስለ ዘለኹም እዚ ሎም መዓንቲ ከነምልኾ ዝጸናሕና እግዚአብሔር እዚ ሰማይን ምድርን ዝፈጠረ እግዚአብሔር ዓብይ እግዚአብሔር ነገራት ኩሉ በዚ ቃሉ ዝገይሩ እዩ ፈጢሮ ይኹን ምስ በለ ዝኾነ እዩ ቃሉ ኣምላኽ ይመስገን ቃሉ ብርቱዕ ሓያል ዘለዓለማዊ እዚ ቃሉ እዚ እግዚአብሔር ይመስገን ወላ ሓደ ሰብ ክገልጾ ኣይክእልን ሎም መዓንቲ ግን እስኪ መንፈስ ቅዱስ ሎም መዓንቲ ንስኻ ተዛረበኒ መንፈስ ቅዱስ ንስኻ መንፈስ ቅዱስ ንእምሮይ ንመንፈሰይ ንኹለንተናይ ንስኻ ግዝኣዮ ክንብሎ ኢና እግዚአብሔር ይመስገን ሃሌሉያ እስከንጸሊና ተዛረበኒ ንስኻ መንፈስ ቅዱስ ናይ ቃልካ ደገ ንስኻ ክፈተለይ ናይ ቃልካ ምርሓው ንስኻ ሃበኒ ምርዳእ ንስኻ ሃበኒ ክንብሎ ኢና ሃሌሉያ እግዚአብሔር ዘለዓለማዊ ኣምላኽና ብወድኻ ብኢየሱስ ክርስቶስ ሽም ነመስግነካ ኣሎና በዛ ምሸት እዚኣ በዛ ድሕሪ ቀትሪ እዚኣ እግዚአብሔር ሆይ ኣማ ኣብ ዙርያ ቃልካ ኮይንና እግዚአብሔር ናይ ቃልካ ምስጢር ክንርዳእና ክንፈልጦ ከነስተውዕሎ ብቃልካ ኸ እግዚአብሔር ኣምላኸይ ክንመሃር ካብ ማእሰርትና ኩሉ ክንፍታሕ ሓይልና ኩሉ ክሕደስ ናባኻ መጺና ኣሎና እሞ ብኢየሱስ ክርስቶስ ሽም ሎሚ ንቓልካ ማእከልና ህያው ክትገብሮ ይልምነካ ኣለኹ ወኣምላኽ ስለይን ስለዞም ኣሕዋተይ ንጽልይ ኣለኹ ብናሓልፎ ዘለና ኩሉ ኩነታት እግዚአብሔር ሆይ በቲ ንኸዶ ዘለና ኩሉ እግዚአብሔር ሆይ ሸለቆ እግዚአብሔር ሆይ ኣእምሮና ጸልሚቱ እግዚአብሔር ከይድፈን ምእንቲ ሎሚ ናይ ቃልካ ሓይሊ እግዚአብሔር ካብ ጎዳጉድ ከውፃና ይጽልይ ኣለኹ ቃልካ ማእከልና ህያው ይኹን እግዚአብሔር ሆይ نعي تزاربني نحواتي تزاربهم እግዚአብሔር ሆይ نقالاتي እግዚአብሔር ንስኻ ክትቆጻጸሮ بيسوس ክርስቶስ ሽም ኣብ ማእከልና ዝፈትሕ ህያው ቃልካ ተዛረበና ንጽልይ ኣለና ክንወጽእ እንከሉናስ እግዚአብሔር ሆይ ብናይ ተስፋ ቃልካ እግዚአብሔር ሆይ ተፈትሕና ሓይሊ ተዓጢቕና በርቲዕና ሓይልና ክንወጽእ ጽልይ ኣለኹ ወእግዚአብሔር ሆይ ጽልይ ኣለኹ بيسوس ክርስቶስ ሽም
نزي እግዚአብሔር ሆይ ቃልካ ነዚ እግዚአብሔር ሆይ ንስኻ ዝገንጸልካዮ ቃልካ እግዚአብሔር ሆይ ንዑ ምእንቲ እግዚአብሔር ከም ግቡእ ከይርዳእና ነእምሮና ዝዓትዕት ዘበለ ሁሉ ዘጸልምት ዘበለ ሁሉ እግዚአብሔር ናይ ጸላኢ ኃይሊ ብጎይታ ብኢየሱስ ክርስቶስ ሽም ንኣስሮለና أيمرونا فتح يوك እግዚአብሔር ልብና አርህዎ ቃልካ ካአቱ ሞኸና ግፈና እግዚአብሔር ሆይ እንጸልያሉና መታው ቃልካ የብርህ ንገርታትካ አይምሮ ይሁቦም ጽሑፊሞ በኢየሱስ ክርስቶስ ሽም ሎሚን ቃልካ በግርህነት ክንቀበሎ ብርሃን ካኸረክብ ይጸልያለሁ እግዚአብሔር ሆይ ንዓይን ባሪያኻ ድማ እግዚአብሔር ሆይ ሓግዘኒ እግዚአብሔር ኣብ ቅድሜኻ ደው ክብል ንቃልካ ከገልጾ እግዚአብሔር ከምቲ ኮይንዎ ዘሎ ከም ቃልካ እግዚአብሔር ክዛረቦ ክኽእል ስኻ ክድግፈኒ ይጸልያለሁ نخنافرين سخاجزا نأمروين سخاجزا እግዚአብሔር ሆይ نحساباتي زقعز زبل እግዚአብሔር ሆይ كم تزقبا أن እግዚአብሔር أب قد ميخادو نخيبل زكالاخد زبل خلو نايت ألمات حيلي بيسوس كريستوس شم دقيمة يأسرو الله قالك قلت ألنا እግዚአብሔር ሆይ بقالك فتحنا إلنا نتسأليالنا قالك حقيو بقالك خاخد قدسنا نتسأليالنا لومي بقالك تقدسنا بقالك تفتحنا حرا كوينا كن انتن كن كيدسي أما أكلنا قالك خد قلتو نتسأليالنا إذا እግዚአብሔር ሆይ ስለስም ካይልካ ስለትገብሮ ወአምላኽ ድሮም ስለትገብሮ ዘለኻ ነመስግነካ አሉና ክብሩ ሁሉ በወድኻ በኢየሱስ ክርስቶስ ሽም ተጠቅሊሉና አኻ ይሁን አሜን አሜን ጎይታ ይባርክኩም ተቀመጡ እግዚአብሔር ይመስገን ናይሎሚ መልእክትና እንደገና ካብቲ ሒዝናያ ዘለና መልእክቲ ጳውሎስ ናብ ሰብ ኤፌሶን ኢና ክንቅጽል ምዕራፍ 6 ፍቅደ 10 ኢና በጽሕና ዘለና ዝሓለፈ ግዜ ከም ቀዳማይ ፓርት ነቲ መንፈሳዊ ውግእ እዩ መኻኑ ኩላትና ንፈልጦይና መቸም ኤፌሶን ምዕራፍ 6 ፍቅደ 10 እንታይ መኻኑ ዳርጋ ዘይፈልጦ ሰብ የልቦን አምላኽ ዝተመስገነ ይኹን ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእታ ዓለምን ኣብ ሰማያት ዳኣዩ እምበር ስጋን ደምን ኣይኮነን ኩልና ብዙሕ ግዜ ሸምደናዮ ጥቅስን ፍቅድን ስለዝኾነ ሓድሽ ሓሳብ ወይ ሓድሽ ነገር ኣይኮነን ግና መንፈስ ቅዱስ ሎሚ ኣብ ማእከልና በህያው መንፈሱ ገይሩ እግዚአብሔር حدش نجار نعنا زخوننا نجار نقوانو زخون نجار كم زمهرنا أي تاراترني እግዚአብሔር استمسكنه يخون آمين دو أملاخ استمسكنه يخون زحلة فخن الزارب كلنا انتهينا إلنا نيرنا مسيلكم إذا باولوس كزاربو جميرو زلو أم عرف شو دشتف قد 10 تزلو حساب بزترفة بزبالقال يجميرو له إلنا بزعت زترفة زبالقال كنزارب نيش تجميرنا نيرنا حكيرو فاينالي يوزبل عرفتنا إنجليزية فاينالي نمنتاي فاينالي زبل زلو نمنتاي بزترفة زبل زلو انت رأينا باولوس درو أبزي كسع معرف شو دشتك ساعة زبتصح درو تنتينو زلو بزور حسابات متقاللي حساب كم زخانة إذا حساب زي معتصوي حساب كم زخانة إنا تزاربنا نيرنا زي حلفك زي مالتي قال خبت تستزاربنا حساب نخن ملس دمان تايلنا نيرنا زي أب إفيسون زمت ملختي نتوم أب إفيسون زنبرو أمنتي كم استتصحفة أبتا محبر دما بزوحات عبيتي ناشتو حد زي دما انتي كم زنبرو تزاربنا نيرنا باروت كلها كم زنبرو تزاربنا نيرنا حكيلو بزع باروت بوغيرنا حدا وان تزاربنا نيرنا هنا تون باروت كم نقويتكم كم نقويت يسوع كريستوس غيركم تجزؤوا نزبل قال كنبره كلنا باريان تعينتنا برا خمس نبر تبو غيرنا شو تزاربنا نيرنا لو مع خذكركم مالت اتباريا زي ابزي افسون زلو باريا زي شدشتيو معراف سمعوا املاح مسكن شدشتيو معراف سمعوا انت يسمعوا غنا منالبات افسون كم نزارب درجه خلاي عمتنا خيدو سلازلو قال لهم منالبات كيترسعوا باولوس نزي باريا زي انت يلوبا انت يبا سمعوا زباريا من يخبا زباريا انت رايلنا تزاربنا زحلفخ نزارب كلنا توم ابشعو زنبرو فلاسفاتات نتي ابت زمن زنبرو باروت حدا كم اقحو ويناوتي حرشا خمس قصورو ينا تزاربنا نيرنا حقينو افرازا باديلا باريا يخاتبل لنا نيرنا مش حقي فللي يبلون ماتي ابا فرازان باديلا نسي اب حدا مسرع زسرع عينت مننت زلوم يوم باروت ابت زمنتي إذا باريا زيو خوفيلو أبتحتي بون أبتحتي تنازع ملأخت زي أزنب بزلو تكي قص خون خيليو جنت إلو زنبوا نتام ملأخت تسكي موازمة النسو سلا زخونة نزل ملأخت زي سمعوا زلو مالت إذا ملأخت زي أنت يسمعوا زباريا أنت رأي الناس با أنت باريا نسخام من البات أبتزل لخايو خبابي نسخا ولا حدا زي كون كاخت كون تغيرها مع رأق حاخت كون تغيرها أم لخجن أبتناتو جراند زخونة أجندة أبتناتو بلان أبون تايجيرو كايو أقوات إيروكاي معس قدمي مسرات علم مالتي أملاخ مسكن This is a breaking news أمين دو
حدا باريا يدبلكم دلهم ماتسي ولا حدا منامن زخونه تقصيرو ابيت እግዚአብሔር ኮፊሉ ንመጀመሪያ ዝሰምዖ ዘሎ አምላክ ሐሳብ እንታዩ እግዚአብሔር አምላክ አብ ሰማያት በክርስቶስ ኢየሱስ ገሩ እንታይ ገበረና ባረኸና ሰሚዑ ማለት amazing news እዚ ዘገርም እዩ እዚ ጥራይ አይሆን ሰምዕ ጸኒሑ ማለት ኖ እዚ ናትካ አጀንዳ ንስኻ ባሪያ ከይኮንካ ኸለኻ መንነትካ ከይተፈለጠ ኸሎ ድቂ ገና ከይኮንካ እንከለኻ ገና እኳ ከይተሓሰብካ ኸለኻ ንስኻን ዘርእኻ ብምሉኦምን ገና ከይተቋፀሩ ኸለውሲ ኣምላኽ ንዓኻ ሳቐዲሙ ስታይ ገይሩካ እዩ ሓሲቡካ እዩ ኣቋፂሩካ እዩ ንምንታይ ግን ሓሲቡካ ተራኢልናስ እግዚኣብሔር ሓደ ዓብይ አጀንዳ ነይርዎ እንታይ እዩ ካተ አጀንዳኡ መሲልኩም እግዚኣብሔር ነገር ኩሉ بكريستوس يسوع جيروس نامني خطقللو زدلي እግዚአብሔር ናብ ርእሱ خطقللو ይዘሊ ንስኻ ኣብቲ አጀንዳቲ ጥቕሉል ኢኻ ድንገት ኣይኮንካን ሎሚ መፂኻ ዘለኻ ሎሚ ዳዝ ዜና ትሰምዑ ኣለኻ እምበር ኣብቲ ናይ እግዚአብሔር ግራንድ ፕላን ዘለኻ ኢኻ እዩ ሰምዕ ጸኒሑ ማለት it's an exciting news ማለት ኣምላኽ መስከን ደስ ዘብል ዜና እዩ እግዚአብሔር ይመስገን ወንጌል ነዚዩ ጥዑም ብስራት ዝበሃል ማለት ጥዑም ብስራት ዝበሃል ወላ ሓደ ሰብ መንነቱ ብዘይ ይገድስ ደረጃ ቁጠብኡ ብዘይ ይገድስ ሕብሩ ቆርበቱ ብዘይ ይገድስ ጾታኡ ብዘይ ይገድስ ማንነቱ ብዘይ ይገድስ ብርታዓኡ ብዘይ ይገድስ እግዚአብሔር ኣብቲ ናቱ ዘለዓለማዊ ፕላን ዘእተዎ መንነት ዘለና ሰባት ከም ምዃንና እዩ መጽሓፍ ቅዱስ ነገረና አሜን ዶ this is the news ኤፌሶን በሙሉ ብዛዕባ እዚ ነገር ጥራሕ እዩ ዝዛረብ እግዚአብሔር ይመስገን ንሕና ምናልባት ኣብዚ ምድሪ ኸለና ምናልባት ስደተኛታት ስለዝኾንና ተሰዲድና ስለዝመጽ ምናልባት ናብራይ ብርታዓና ስለዘሎ ምናልባት ከምቶም ካልኦት ዘይኮንና ከም ዝኾንና ብዙሕ ዘስማዓና ነገር ክህሉ ይኽእል እዩ ግን ስደተኛ ምዃንካ ገና ከይተፈለጠ ኸሎ ማለት ኣብ ዓድኻ ዲኻ ደለኻ ስደተኛ ምዃንካ ብዘይ ይገድስ ምስናትካ መንነት ዘይተኣሳሰር ናይ እግዚአብሔር ግራንድ አጀንዳ ኣለዎ ማለት አሜን ዶ ጸጋ ማለት እዚ እዩ እግዚአብሔር ይመስገን እግዚአብሔር ካባኻ በአኻ ንዓኻ ዝምልከት ወላ ሓንቲ የብሉን እግዚአብሔር ኣብ ርእሱ ተኣማሚኑ ቅድሚ ምስራት ዓለም በወዱ በኢየሱስ ክርስቶስ ዘዳለዎ ናይ ምድሓን ደገ እዩ ጳውሎስ ኣብ ኤፌሶን ክገልጸሎም ጀሚሩ ነይሩ ማለት ኣብዛ ሓሳብ ክዛረብ ከሎ እንታይ ኢሉ መሲልኩም እዚ ኣብ ዘመናት ዝነበረ ግራንድ ፕላን ናይ እግዚአብሔር አጀንዳ ዘለዓለማዊ መደቡ ምእንቲ ከተግብር ንወዱ ንኢየሱስ ክርስቶስ ካብ ሰማይ ሰዲዱ እዩ ኣተግቢርዎ ማለት ምክንያቱ ሰይጣን ነዚ አጀንዳ እዚ ኣብ ማእከል ዝተኾላለፈ ዝመስል ስለ ዝነበረ ሰባት ድማ ኣብ ትሕቲ ግዝኣት ሰይጣን ኣትዮም ኣእምሮኦም ጸልሚቱ ናይ እግዚአብሔር ብርሃን ምርኣይ ስኢኖም ስለ ዝነበሩ بحاتيات تقرينهم نفردين نخونانين تمتيهم مس እግዚአብሔር ጽሊ ስለዝነበሩ አምላኽ ነዚ ከልካሊ ዝኾነ ቀጽሪ ምን ተኸፍርስ ንመን ይሰዲዱ ንወዱ ኢየሱስ ክርስቶስ እዩ ሰዲዱ ንመን ንዓኻ አንታ ባሪያ ይዝብሎ ዘሎ ጳውሎስ ማለት ንዓኻ አንታ ባሪያ ወዱ ሰዲዱልካ ወዱ ክሰደልካ ሆሎ ግን ንዓኻ ምሰምጻካሲ እንታይ እዩ ጌርካ ውሉድ እዩ ጌርካ ኢሎ ንባሪያ ولود كوين كايخا خبال كله زغرمي لو ما انت كنزارب كنسمع صنيحنا زي دس دبل مزمور مالتي انجوي እንዳገበር ኮ ሰምዖ صنيح አምላኽ መስከን ሰማይ ምድሪ ከይፈጠርካ አህራን ከአ እንታይ ከይገበረ ከይተወልደ ንስኻ ኣብ ዘለዓለም ንዘለዓለም ታይኻ አምላኽ ኢኻ ማለት እዚ አምላኽ እዚ ወላ ሓደ አመንጉኡ ዝመጽ ዘይብሉ አጀንዳኡ ዝቅይር ወላ ሓደ ኃይሊ ዘይለ አምላኽ ምሳኻ ጉዳይ هلو نعها حسيبكايو نعها أنت جيركاي ولودو جيركايو وراسيو ناتو جيركايو يزبل النازل ما تشم እግዚአብሔር وراسيو خد كون كلها وراسي مخان صبغندي مش جو نحد كم حنت دساسا جوجو نايزوت أبو وراسين ترى أخوينكا ما تشم فقرو تراي توريسكا أخذكاي حكيدو زورس نجار سلزي إلا ما እግዚአብሔር ግን ሰማይን ምድርን ዝፈጠረ ዝርአን ዘይርአን አኡ ዘሎ ሁሉ ዝገበረ እግዚአብሔር ናይ ቀደም ይኹን ናይ ጥንቲ ናይ ብሕጅ ዝመጽ ሁሉ ምንጪ ናይ ህላውነት መሪው ንሱ አሜን ዶ ካብ አምላኽ ዝዓቢ ወላ ሓደ የልቦን እግዚአብሔር ዝተመስገነ ይኹን ስለዚህ ዝዓቢ እግዚአብሔር አምላኽ እዚ ኩሉ ኣብ ኢዱ ዝኾነ እግዚአብሔር ንሰማያት በጻብዕቱ ወይ ብስንዝር ዝሰደረ እግዚአብሔር ندسيتات بتوجا أجرو زلع الإجزاء زعابي أملاخسي ناتو وراسي جيروكا يبل مالد. قوي تايسوس كريستوس مثلا نزو وراسي زبحال نجر كال
ነገር ገይርዎ ማለት እንታይ ገይርዎ መዋርስቱ ዝብል ገይርዎ ማለት እቲ መዋርስቱ ኣነ ፋንተም ክገብሮ ኣብ ኣእምሮይ ክሓስቦ ከማን ይጨንቀኒ እዩ ማለት ክርስቶስ መዋርስቱ ምእንቲ ክትከውንሲ ነቶም ብዙሓት ውሉድ ናብ ክብሪ ምእንቲ ከእትዎም ይብለና ማለት ምስኡ ገይሩ ምእንቲ ከእትዎ ምስኡ ኸ ኣተንሲእዎም ኣምላኽ ይመስገን ካዲዲት እግዚአብሔር ይመስገን እዩ ዝብሎ ዘሎ ነዚ ባርያ እዚ እግዚአብሔር ይመስገን ስለዚ መልእኽቲ ጳውሎስ ናብ ሰብ ኤፌሶን እዚ መልእኽቲ እዚ እዩ ዘለዎ ማለት እዩ ዘገርም ጸጋ ዘገርም ናይ እግዚአብሔር ምሕረት እግዚአብሔር ምእንቲ ታብኣ ዘፍቀረና ዓባይ ፍቅሩ በበደልናን በአበሳናን ሞታት ከሎና ናትና ነገር ወላ ሓንቲ ዘይብሉ ናህና ዝተወሰኸ ነገር ወላ ሓንቲ ዘይብሉ ክነሱሲ ምስኡ እንታይ ገበረና ኣተንሳአና ኣብቲ ዝመጽእ ዘመናት ድማ ይዝብለና ኣምላኽ መስክ ብሕያውነቱ ትብሉጽ ሃብቲ ክብሪ ጸጉ ኣባታትና ምእንቲ ከርኢ ኢሉ እዚ እንታይ ማለት ይመስልኩም ሕጂ ሓደ ስቴፕ እንዲ ተቀዳማይ ስቴፕ ታይ ይመስልኩም ውሉድ ገይሩካ ኣድሒኑካ ወራሲ ገይሩካ ኣምላኽ ገይሩካ ክበሃል ከሎ ሓደ ገይሩካ እዩ እዚ ማለት ሽዑር ስቴፕ ግን ካልኣይ ስቴፕ እዩ ዝሰግር ዘሎ ማለት ካልኣይ ስቴፕ ታይ ይመስልኩም ኣምላኽ መግለጽ ክብሩን ኮላይ ገይሩ ማለት በኣሃ ገይሩን ኮላይ ክብሩ ክገልጽ ደልዩ ማለት ኣው ጥራይ አይኮነን ጠጠው ይሉ እግዚአብሔር አውልድነትካ ጥራይ አይኮነን እግዚአብሔር ደዋቢሉ በአሃ ገይሩ ኻዩ ክብሩ ክገልጽ ደልዩ ናይ ክብሩ ነግለጺ ክገብረካ ደልዩ ማለት እዩ ጳውሎስ ኤፌሶን ምዕራፍ 1 እንታይ ኢሉ መስልኩም ንጎይታ ኢየሱስ ክርስቶስ ኣምላኽ ንክርስቶስ ካሞታናት ተንሲኡ ኣብ የማኑ ምሳቀመጾ ኣብታ ቅጽል ዘላ ኣብታ ትመጽ ዓለም ዳኣምበር ኣብዛ ሕጂ ዘላ ጥራይ ዘይኮነ ኣብ ልዕሊ ኩሉ ሓይልን ጎይትነትን ስመ ዘበለ ስምን ምስ ኣርኣሶ ነቲ ሕልፊ ዘሎ ዓብዩ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ እንታይ ምዃኑ ከተስተውዕሉ እጽሊ ኣለኹ ኣባና እንኣምን ዘሎና ንሁሉ ኸኣ እንታይ ገበሮ ኣብ ትሕቲ እግሩ ኣግዞ ኣብ ልዕሊ ሁሉ ምእንቲ ርእሲ ክኸውን ድማ ንመን ወፍዮ ነታ ማሕበር ወፍዮ ታ ማሕበሩ ድማ እንታይ ስጋኡ ያ ናይታ ኣብ ኩሉን ብኩሉን ዝመልእ ኸ እንታይ እያ ምልኣቱ እያ ይዝብለና ማለት this is beyond ውሉድ ምዃን ማለት ናይ እግዚአብሔር ናይ ክብሪ ምልኣት መግለጺ እዩ ማለት ከመይ እንድዒ ኣይፈልጥኒ ግን እግዚአብሔር ሲ ናይ ክብሩ ኤክስቴንሽን ከማን ከም ንኾን ኣብዚ ምድርስ ገይሩና ማለት ኣምላኽ ሲ ንሕና ከመጣብዕቱ ዝዓይነቱ ገይሩና ማለት በኣና ገይሩስ ከዓይ ጀሚሩ እግዚአብሔር ክብሩ ማለት this is an amazing glory ማለት ናብዚ ክብሪ እዚ ኢኻ ተጸዊዕኻ እዩ ዝብሎ ዘሎ ንመን ኣፍራዛ ባዴላ ባርያ ጸኒሑቲ እዚ ይሰማዕ ኣሎ ማለት ኢማጂን ሕጂ ኮንትራስት ማለት እዚ ባርያ እዚ ሶ ኤክሳይትድ ደስ እዩ ዝብሎ ኣምላኽ መስክ እዚ የንጥር እዩ ኣሜን ዶ ነምልኽ ብሓፂር እንደገና ከማሽ ሙዚቃ ብሓፂር ፈይጣኩም ኣምላኽ መስክ እዚ የዘምር እዩ ምሻ መንጎ ዘምር እዩ ዝመጻካ ማለት ነዚ ባርያ ዝግራ ኣመሊሱ እንታይ ኢልዎ መሲልኩም ከምኡ ስለ ዝኾንካ ናይ ክብሩ መግለጺ ስለ ዝኾንካ ምልኣቱ ስለ ዝኾንካ ነቲ ተጸዋዕኸሉ ጽዋዕኻ እንታይ ግበር ኢልዎ ብቑዕ ኮይንካ እንታይ ግበር ተመላለስ ኢልዎ ማለት ስለዚ እቲ ቀዳማይ 3 ምዕራፍ ናይ ኤፌሶን ብዛዕባ ዝጽባቐ ናይ እግዚአብሔር መጠን ክሳዕ ዘይብሉ ተመጢጡ እዩ ዝግለጽ ሕጂ ሓደ ግዜ ናይ እግዚአብሔር ክብሪ ወይ ናይ እግዚአብሔር ጸጋ ናይ እግዚአብሔር ኣባና ዝተገበረ ነገር መጢጦም ሰባት ክሰብኩ ክሰምዑ ከለኹም ኣይትሰንብዱ ክሳዕ ክንድኡ ዝተመጠ እዩ honestly it's really honestly ኣነ ክሳዕ ኣእምሮና ክሳዕ ዝገርሞ ዝተመጠ እዩ ናይ እግዚአብሔር ጸጋ ኣእምሮና ክሳዕ ምርድኡ ክሳዕ ዝጨንቆ ዘገርም እዩ ናይ እግዚአብሔር ጸጋ ማለት ግን ምዕራፍ 3 ክሳዕ ምዕራፍ 6 ኮላይ ተጻሒፉ እዩ ማለት ኣለና ረብ ሓደ እንኮላይ ማለት ብዙሓት ሰበኽቲ ምስ ትምህርተይ ስለ ዝኸይደ ኣብ ምዕራፍ 1 ክሳዕ ምዕራፍ 3 ሰቢኽካ ጥራይ እንተትኸይድ ከመይ ጽቡቕ ምኾነ ነይሩ ሎሚ ምዕራፍ 6 ዘስብኸና ዘሎ ምኽንያት ጳውሎስ ምዕራፍ 6 እንታይ ስለ ዝገበረ ስለ ዝጸሓፈ እዩ ማለት ኣብ ሓንቲ መልእኽቲ in the same letter ጳውሎስ እንኮላይ እዚ ጽሒፉ ስለ ዘሎ ኢና ሎሚ ብዛዕባኡ እንኮላይ ንዛረብ ማለት ኣለኹም ዶ ቅዱሳን ጎይታ ኢየሱስ ዝባረኽ ነዚ ባርያ ኸ እንታይ ኢልዎ መሲልኩም ነዚ ባርያ እዚ እዚ ኩሉ ጽቡቕ ናይ እግዚአብሔር ነጊሮሲ በዚ ልቡ ምስ ዓገበስ ነዚ ባርያ ዝነገሮ ክነግረኩም ማለት ነዚ ጎይታኻ ሕጂ ሕሰቡ
خابي كم زوردو زلو خنقركم إليه مال كونتراست أفرازا باديلا باريا إلو سريعو كام شالو إلو ريفولت كبر ديلو تتابعيو نزي ديلو أنصارو تبقس ديلو كم نقويتا يسوس غير كان زخ أنت يقبرو تأززو إلو مال أنت تا أيردا كان يوزي مال you can't even understand this مال لو ما أنت بزعبو خزاربكم يكسي أبهري مسكين اتملخت جن إن كلّاي كومو إيلون تباريا مالتي أي ترسعوا حلهم لهم ساي إن كلّاي نجويتها نتي جويتها سي كم نكريستوس غير كان تجبره تعززوا بخلو كوم غير كان تعززوا إن كلّاي يو إلو تملوك قال نسويو مالتي أملاخ مسك اتمزازمي دم أزلهم ما أنت نزاربو قالي مالتي بزعبود بزح تزارب ناس اللي زخنا لوم دم بزعبات تمزازمي إنا خنزار أمود داتها أنت يلوم مسيلكم لزبارة finally كلتيون ديو فاينالي قال كمالتي انت هلكا صلايخا اللوكا خمسي لكا تناقيفكا نخمس عينت زغرم صوعا تصوعها ختنبرن كلخاسي كمز عينت نابرا ختنبر ناي جلوري نابرا ختنبر ناي سعري هيوت نخيتنبر زي فتو قال انت هلو صلايخا الو يو يزبلو زلو ات صلاي تسعيرو ديو هو سلسة تعيري موت تصلاي بزعت تصلاي دحر حجي دقيم بزعبو متشنق ايلي كانيو it's over the war is over forget سيطان زبحال نجر بزعبو اي تحسب ديو تصحف انت ايو تصحف تقلسنا سي زبزولو مشو تقلسنا مسحل قنتن سلطاناتن بس ناي صلمات غزاات عالمن ها اف سمايات عينبر مسغان دمن ايكونن سلازي حنت كيتي معلتخا الله سلازي كله أصليت كام أنت دو كتبلسي ما تخوزون له أتصور أملاك أنت يجبر لباس يزبل زلوا معه دو مبالغنا خلي كايو the thing is not finished yet أيتود أنجنا تمدحان كاجنا زتود قالو نجر أما جرشة خمتيو حدا معلتي سيطان مش كله ملاقتو نفردي زتقلل الله معلتي كتمت إياه شعو أب سمعت أبو أنت يلن حزن يلن أبو قاهي يلن أبو جيلن أملاك استمسكنه يخون أبو مقدعتي يلن እግዚአብሔር ይመስገን أبو ጎይታይ ልካ ትግዝኦ ካል ዘጨነቀካ ባሪያ ዝገብረካ የልቦን ናይ ምድሪ ሕቶኻ ዘበለ ሁሉ أبو خبقع إذن ኣብ ምድሪ ትነብረለን ዘለኻ ንኣሽቱ ሕፀርቲ ዓመታት ግና ነቲ ንስኻ ኮይንካዮ ዘለኻ ማንነትካ ንዕኡ ትነብረለን ናይ እግዚአብሔር ዴሞንስትሬት ትገብረሉ ናይ እግዚአብሔር ክብሪ ማኒፌስት ትገብረሉ ዘመን እዩ እዚ ዘመን እዚ እሞ ተጠንቂቕካ تملالس يزولو مالي متحف قدسنا بخمسة حساب كله استملأ حكيلو እግዚአብሔር بزعبات بكريستوس زرخمنايون بكريستوس زخونايون مننتنان تزاريبو بزوحات سبختي كم زيبليو نحدا أماني بكريستوس زخونو مننت انت نجير كايو نسو أهوليو يبليو حكي حسوت حكيلو أهول أيكونن أستوعب لو ما أنتي بزعبا تمرتين أو قطعي سلز خود كنابيك خير كم سلز دلوخي إنتروز قبل لكم زلوخمات مغنياتو تملو حقي أنت زي نجير كايو نز سبزين تاي قبل كان أي تقم كايو نالله خمالت أبي يوكرين نزقمت زلو حدا سبسي مصر راشات أجمع لنا راشا ورحنت أجمع بلا ورحنت هون تنقلتها بالكاوس would it work أي سرحني مبر أبدأ سخلو مش دكو مجمن دابل عخلو بتلعلي حنتي ميسايل توردت انتخ قبري he will be surprised حكيلو زام أبزي نحنا نبرلو زلنا building زلا مانجر ناسي هذا معتي تنقرن نيرامات وج كسع خندي حسومي سب بوزح نقر حالفي تعلن خلان تايلاتني زعهواتا سدراء تزارم كلام برزدين داب على خلو ندا تزناقعو خلو أما أخل بيتهم زي ناي زم استيروب بأسي خلو زم ناي بوزنيا هرزوغوفينا قالسي خون كله بتسعات تاجزهم تابومبا ودي عملت they were surprised the entire family تسأري عملت بنبعث ندا فقط تعلن نيرا خبزم استيروبيا تا مانجرنا عملت that's what is gonna happen ندحري معقوبي زي جبر كمالت حكيلو أبو وان وجه إنكلوها أو وجه إنده هاللو سب كم أبدجن ندحر زنبر على خينو
ኣብ ግንባር ኣትዩ ርእሱ ዘወጣውጥ ወተሃደር እንድሕር ሃልዩ ኮይኑ ዓሻ ወተሃደር እዩ ሓቂዶ መጽሓፍ ቅዱስ እንታይ ኢሉና መሲልኩም ዝሓለፈ ክንመሃርን ከለና ንሕና ኣብ ማእከል ውግእ ኢና ዘለና we are at war ከምኡ ደይኮነ መጽሓፍ ቅዱስ ዝምህረና ቅልስና ምስ ሕልቅነታት ስልጣናትን ይኽብል ከሎ ምቅልስ ኣሎና ይዝብ ዘሎ ንምንታይ ከምኡ ኢልዎ መሲልኩም ነዝባርያ ኣምላኽ ሓራም ሰውፃእካ ካብ ናይ ጸልማት ገዛእቲ ሓራም ሰውፃእካ ንኣእምሮኻ ብርሃን ምስ ኣብርሃሉ ሓድሽ ሰብ ምስ ገበረካሲ ዘምለጥካላ ካልእ ከተማ ኣላ እያ ካልእ መንግስቲ ኣላ እያ ናብኣ ክትመልሰካ እያ ትደሊ ስለዚ ሰይጣን ክልተ ዓላማ ጥራሕ እዩ ዘለዎ ባይ ዘ ወይ ሰይጣን ክልተ እየን ዓላምኡ ኣብ ኩሉ ውግእ ምሳና ክዋጋእ እንከሎ ተን ዓላምኡ እንታይን መሲልኩም እንተኽኢሉ ናብቲ ንሕና ዝነበርናዮ ናይ ቀደም ስፍራና ክመልሰና ማለት እንተ ዘይክኢሉ ከንታይ ገብረና ይፅዕር መሲልኩም ልሙሳት ክገብረና ማለት ዜና እንተን ክልተ ዓላምኡ ማለት እዚ ተመሊስካ የልምሰካ ማለት እዚኣ እንተመሊስኩም ለይ 10 ቅርሺ ክበኩም ኢዱ ይጣቢሉ ቀዳማይ ዝመለስ ንሕና ክርስቲያናት ግና ኣነ ብወገነይ ክርኢ ከለኹ ኣብዚ ዓለም እዚኣ ጸላኢ ከም ዘለዎም ብኩሉ ብጥንቃቐ ክኸዱ ከም ዘለዎምን ህይወት ኣብዚ ዓለም እዚኣ ድማ ሰልፊ ምዃኑ ከም ዝግባእ ዝተረዳእና ኣይመስለንን እዩ ዳርጋ ብዝበዝሐ ደረጃ ብሰመመን ተዘሊልና ብዘፈቀደ ህይወት እንነብር ዘሎና ኮይኑ ይስማዓኒ ኢሉ ሓደ ሓውና ጽሒፉ ኣብዚ ናህና ቫይበር ግሩፕ እዩ من مخانو تناجر كومني 10 قرش وكم ودانيا ويتاي باركم بغداي ولدي صحفو ينبم نيرسي انس اكزاكتلي وات هي سيد انا خاتغري ما بزي صحيفيا مصي مالتي نحنا ام منفساو خمزلنا اندحر رسينا اب سممن انا زلنا مالتي شيطان كا خمزي ايز غبرنا نايلوم زمن كريستنا امنتاي ننبر كم زلنا يمسلكم زرداني انا مالتي ترديكمني اب دسكلا يخات نبر مالتي اب دسكلا تاعت ازي نايلوم ما انت مهرونا بزعبو يو እግዚአብሔር ይመስገን معرف حدا كسع معرف ثلاثه تماهيركا كاب ثلاثه كسع شدشته فصيمكا خيتماهركا سئلكا اندحر تخيد كوينكا انتي تخون مسيلكم كمتو غويتا يسوع كريستوس نتمسلا زرعي خزارب كله زبلو انتي زخون مسيكم اتقال كزر كخيد كزر زخيده زرعي مسلمو قاليو امنتي ودقه ام منقد ودقه قاليو خ اب كوحي ودقه اتو كوحي زودقه انتي خوينو بو انتي خونا بقوله يبلنا مشو شو انتي خوينو ፀሓይ ምስ ሃረመቶ እንታይ ኮይኑ ጎይታ ክፈትሖ ከሎነ ተቃል እንታይ ኢሉ ስለቲ ቃል ኢሉ ማለት እዩ ስለቲ ቃል መከራ ምስ ገጠሞ እንታይ ይኸውን ይፍንዎ ማለት እዩ ሕጂ ኢትስ ኤክሳይቲንግ ካብ ምዕራፍ 1 ክሳዕ 3 ጥራይ ተማሂርካ ትኸይድካ ጥዑም እዩ ኣሕዋተይ ስለዚ ዘመንና ምንቲ ፅቡቅ ጌርና ከነለልዮ ኢለ መሊሰ ናብኡ ዝነግረኩም ዘለኹ እቲ እንኮላይ እንታይ ኮይኑ እዩ ተጻሒፉ እዩ it's also written ይብሉ ዞም መምሃራን ናይ መጽሓፍ ቅዱስ ጎይታ ኢየሱስ ክርስቶስ ምስ ሰይጣን ክዋጋእ ከሎ ከመይ ከም ተዋግአ ትፈልጡ ዲኹም it's also written እንኮላይ ተጻሒፉ እዩ ኢልዎ ሓቂዶ ከምኡ ኮይሎ ሰይጣን ኮ ጽሑፍ ኳ ይምጽሉ መላእክቲ እንድሕር በዚ ጸዲፍካሲ እንታይ ክገብሩ ኻዮም በእዳዎም እንታይ ክገብሩ ኻዮም ከልዕሉ ኻዮም ይዝብል ጽሑፍ ሞኸ ጽደፍ ኢልዎ ኖ ንእግዚአብሔር አምላኽካ ከአ ተጻሒፉ እዩ ኢልዎ ማለት ድሕር ተኻለይቲ ፓርት ዘይፈለጥካ እንታይ ክትገብር ትጸድፍ ኣብ መላእክቲ የልዕሉ ኻዶ ይፋሎ ትስበር እምበር ተዘይሞይትካ ማለት ስለዚ ምዕራፍ 1 ክሳዕ ምዕራፍ 3 ጠጠው ተይልካ ይሰብር እዩ የድብለኩም ደለኹ ኣለኹም ሎም ሳይ it's exciting ደስ ይዝብል ከምዚ ሕጂ ክነግረኩም ከለኹ ኣነ ዋላ ደስ ይዝብለኒ ክሰብኮ ከለኹ but it's also written نزلوا مع أنتي نمهرو نجر من أنتي كنستوعلو مات لبما تداخلكم تنيلكم سمعوني آمين دو نفسهم كتب جوا تدليو أنت دعا كوينكم باولوس نسب إبراهيم كتصحف لهم كلهم تايلو تصحف لهم مسيلكم إبراهيم معرف 10 تخفتم أزيوم دس زبلوني كفلين أي متحف قدسنا إبراهيم معرف 10 تخلتين من أسين كله خا إبراهيم معرف 10 تخلته
almost أم مدرك سبخ وي أملوه خمرح كما تقول له خمس لما عن تير منز مرحنا نبرة إبراهيم عرف 10 تخلت خيم ببكو أملوه مريحي عفلتني أنا من تاي دس زمرح مسيلكم تقال طعم سلزخاني خاص معكم يا هراي معرف 10 تخلت فقدي 10 شمونت نسخاتكم نابت بيد زتنكن بحويز نددن كرن نابتقان صلماتن هرهرن نابقنا ملختن نابتهم لتقال سمعوا وسيخو خيزارمهم زلمنولو دمتي قالن ايبصحكمن نساتهم انسسا كوانت خرن انت تنكيو بداربا امني يموت زبل تزاز كصورو ايتخالومن موسى كو افرهن انبدبدن الله كسع زبل تتريت كسع خندز زفره نبره نسخاتكم جنا ناب كرنت يونن ناب تختما هياو أملاخ سماويت يرسالمن ناب توم آلافات ملأختن إهم زبطحكم ناب جبائي كله ناب محبر توم أب سماوات تتحفهم زلوا بخرات ناب أملاخ فرات كله ناب يسوس ما كلاي حدش كدان ناب تي كابدم أبيل زحيشة ززارب من تاج دمن بتحكم اللهم إذا حكيو حقن فرقان النابزينا كوبت إحنا أملاخ مسكن زقرم كوي أبزيهم بتحكم زلهم يلوم زلو باولو وين إبراهيم تحفاي نسب إبراهيم إذا تحفظ تحف لهم كله أنت إذا تحف لهم دليل مسيلكم بتحكم يخم أجهم كلهم سلز دليليو نو أبزيهم بتحكم نيركم جنا سب إبراهيم تام زقبرو نيرو مسيلهم أنت سلز قبرو نا إبراهيم بتحف تحفو ينكرارو سلز نبورو ينكرارو سلز نبوريو خافت زبطحو من كرراو سلز نبره ايو زصحف لهم شو انت يلي يمسلكم وسخو نتبدحريو زلون تزين بيبكاو ابز بصحكم يلكا تحغس كاخت كيد تخليخا كتحغس صبوق يو اتس سو اكسايتينغ املاخ مسكن زحق زخردانا لو بزعبوها معلتا توسيدنا تزاربنا اينا مالتي ግን መጽሐፍ ቅዱስ ታይ ዝምለሲኩም እቲ አቶም ኣብ ምድሪ ክዛረቦም ከሎ ኣብዮም ካብ ዘምልጡስ نحنا نتخاف سماي ززاربنا زبانا كاب نملسلو قدا كميلنا خنملت سلازي نتزاربكم زلو خيت أبيون تايقبرو تنقو يبل مال سلازي تمالختي أب سمايات يخم بتحكم زلوكم نمخبل بالكولو انتا خبلهم كاس لزدليو تنقو خبلهم كاس لزدليو مال the entire message حزنا كنكيد صبوقي مالتي امين دو قويتاي يزبارخ مبار لو ما عنتي خريو دلينا زلنا እግዚአብሔር ይመስገን ተሐሳብ እንታይ ይመስልኩም ሰይጣን ምሳና አውጊኡ ዘሎ ምሳና ዝዋጋኻ ፍሕሶ አሎ ፍሕሶ ሎ ሐቂሮ ንፍሕሶ ሰይጣን ምቋሙ ምንቲ ክትክእሉሲ እንታይ ግበሩ በዘሎ አጽዋር አምላኽ እንታይ ግበሩ አልዕሉ ፍሕሶ ሰይጣን አጽዋር አምላኽ አለሆም ነው ምሳይ እቲ ሰይጣን እንታይ አሎ ፍሕሶ أملاك كان تالو أتصور سلازم سيطان فحسو مجمريا دو تفلت شعو كان تاي تقبر أتصور أملاك خالعيل كان تاي تقبر أنصارو توه سلازم مجمريا ناي سيطان فحسو مرأي ومردا كدلين ناي سيطان تاي فحسو سيطان بزوح يفحسو تقدامي تلعلو كله زخونة فحسو قناينت يا انت يا حاسوت يا مان سيطان قويتا يسوس كريستوس سام عرف شمون تفود 44 كزارب كله قويتا خمزيلون سيطان قليتو نسخاتكم كابتا أبوهم ديابلوس إهم اتا تمنيت أبوهم كتقبرو خاات دليو اللهم نسو كام مجمريا قتال نفسيو حقي أبو زيلبون سوري نسو كام مجمريا قتال نفسيو حقي أبو سلا زيلبون أب حقي أيتسأنعن حاسوت كزارب كله كابرسويو ززارب حساوي يمو نحاسوتون أبوآ يويلهم إذا قويت هاسوس سيطان زهابو ملاليو تارقاويو مالتي سيطان تاريخ هاو حساويو مالتي كم مجمريا يخاهم نيرو كم مجمريا نيرو ما حسيبات مجمريا ناي نقر كله مفتح اندحر دلي خانا بي خان تخيل زفترتي قد خير حقيرو كم تحد أوان دقاقي مم إليو زخون بزي أنت لكم أي تتكمو دقاقي مزبلة حنت قال لا سخا أنت متحف كدس كردا كان ترى خين أنت كردا كالو زفترت كردا كالو زفترت كم عرف حدق ساعة معرف 4 تترديو كا متحف كدس نخردا كا أي شجرة كان so spend time معرف حدق ساعة معرف 4 تصبوق يرو نخردا كا جزء مرتد كدليو it's more than a history book
ካብ ታሪክ ንላዕሊ እዩ ኣብኡ ተጻሒፉ ዘሎ ናይ እግዚኣብሔር ኣጀንዳ እዩ ኣብኡ ተጻሒፉ ዘሎ ግራንድ ፕላን ናይ እግዚኣብሔር ኣብኡ ኢና ንረኽቦ ሰይጣናዊ ኢና ንረኽቦ ሰባዊ ኢና ንረኽቦ ውድቀታዊ ኢና ንረኽቦ ፍጥረታዊ ኢና ንረኽቦ ጸጋ ኣብኡ ኢና ንረኽቦ ኃጢአት ኣብኡ ኢና ንረኽቦ ኩሉ ኣብኡ ኢና ንረኽቦ በጃነት ኢየሱስ ክርስቶስ ኣብኡ ኢና ንረኽቦ ኩሉ ኣብኡ ኢና ንረኽቦ ምዕራፍ 1 ክሳብ ምዕራፍ 3 that's it ስለዚ ሓደ ካብቲ ኣብ መጽሓፍ ቅዱስና ተጻሒፉ ዘሎ ናይ ሰይጣን ኣቦ ሓሶት ምዃኑ ዝተረዳእናን ዘፍልጠናን ጽሑፍ ኣበይና ንረኽቦ ኣብ ዘፍጥረት ምዕራፍ 3 ፍቅዲ 1 እዩ ማለት ከምዚ ኸዓ ይብል እግዚአብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ነታ ሰበይቲ ኸዓ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉዶ ኣዚዙ እዩ በላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍረ ኦም ንበልዕ ኢና ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንኪዋውን በለ እቲ ተመን ድማ ነታ ሰበይቲ ኣይፋልኩምን ኣምላኽ ደኣ ካብኣ ምስ እትበልዑ መዓልቲ ዓይንትኹም ከም ዝኽፈታ ከም ኣምላኽ እውን ከም እትኾኑ ጽቡቕን ክፉእን ከዓ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይክትሞቱን ኢኹም በላ እታ ሰበይቲ ድማ እታ ኦም ምብልዓ ጥዕምቲ ንዓይንቲ ከዓ ጽብቕቲ ጥበብ ብምሃባውን እተብህግ ኦም ምዃና ሪኣ ካብ ፍሪኣ ወሲዳ በልዐት ምስኣ ከዓ ንሰብኣያ ሃበቶ ንሱ እውን በልዐ ሽዑ ዓይንቲ ክልቲኣቶም ትኸፍታ ጥራዮም ምዃኖም ድማ ፈለጡ ቆጽሊ በለስ ኣላጊቦም ከዓ ተዓጥቁ ምድሪ ምስ ወልወለ ድማ ድምፂ እግዚአብሔር ኣምላኽ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚአብሔር ኣምላኽ ኣብ ኣእዋም ገነት ተሓብኡ ይብለና እዚ ክፍሊ ጽሑፍ እዚ the first fall እዩ ዝበሃል ተቐዳማይ ውድቀት እዩ ዝበሃል ማለት እዚ ቀዳማይ ውድቀት እዚ ጽቡቕ ጌርና እንተደኣ ኣጽኒዕናዮ ሕጂ ኣብዛ ሰዓት እዚኣ ዓለም እትወድቀላ ዘላ ውድቀት the same ዓይነት ውድቀት እያ ማለት ሎማ ዓንቲ ጎይታ ብጸግኡ ብመንፈሱ ተደጊፉኒ እንታይ ማለት ምዃኑ ከረዳእኩም መጀመሪያ ቅድሚ ዝኾነ ነገር ምግባርና መጽሓፍ ቅዱስ ዘፍጥረት ከነንብብ ከለና ምዕራፍ 1 እንታይ ላይ ትጅምር ኣምላኽ በመጀመሪያ እንታይ ገበረ ሰማይን ምድርን ፈጠረ ይብለና ምዕራፍ 1 ብሙሉ እንተዳ አንቢብናዮ ኣምላኽ እንዳበለ እግዚአብሔር አድረስ ዝገብሮ ምዕራፍ 2 እግዚአብሔር ንሰብ ምስ ፈጠሮ ካብታ ንሰብ ዝፈጠረላ መዓልቲ ሰዓት ጀሚሩ መጽሓፍ ቅዱስ ሙሴ ክጠቕሶ ከሎ ንእግዚአብሔር እንታይ ኢሉ ዝጠቕሶ እግዚአብሔር ኣምላኽ ኢሉ ዝጠቕሶ ናይ እግዚአብሔር ሽም ኣብኡ ከሎ እዩ ዝቕየር ማለት እንተዳ አስተብሂልናሉ ማለት ከምኡ ኢሉ ተቐይሩ ከይጸኒሑሲ ኣብዛ ምዕራፍ 3 ፍቅዲ 1 ምስ መጸ ሰይጣን ናበይ መልሳ መሲልኩም ኣምላኽ ናብ ትብል ይመልሳ ማለት ልክዕ ናይ ሰይጣንን ናይ ሄዋንን ዘረባ ምስ ተወደአ ድማ ሙሴ ካብ ኣልዒሉ ክቕጽል ከሎ እንታይ ኢሉ ዝቕጽላ እግዚአብሔር ኣምላኽ ኢሉ ዝቕጽሎ እግዚአብሔር ኣምላኽ ማለት እንታይ ማለት ይመስልኩም ያህዌ ኤሎሂም ኣምላኽ ከዓ ኤሎሂም ማለት እቲ እግዚአብሔር ኩሉ ዝኽእል ኩሉ ዝፈጠረ እግዚአብሔር ኣምላኽ ክጽዋዕ እንከሎ እግዚአብሔር ኤሎሂም ዝብል ሽም ሒዙ እዩ ክኸይድ ጸኒሑ ማለት ሰብ ካብ ዝተፈጠረላ ሰዓት ጀሚሩ ግን እግዚአብሔር ያህዌ ብዝብል ቃል እዩ ተገሊጹ እዚ እቲ እግዚአብሔር ኣብ ናይ እንግሊዝ እንታይ ኢሉ ዝጠቕሶ the lord god ዝብል ማለት እግዚአብሔር እቲ ጎይታ ወይ ድማ እዚ ኣብዚኣ ብዙሕ ክትንትን ምእንቲ ግዜ ከይጥፍእ ሓንቲ ነገር ክነረኩም ብዙሕ ትንተና ክህልዎ ይኽእል እዩ ማለት ናይ እግዚአብሔር ልዕልና ምስ አንጻር ሰብ ክረአይ ከሎ ናይ እግዚአብሔር ፍቅሪ ወይ ሪሌሽንሺፕ ምስ ሰብ ክረአይ ከሎ ዝገልጥ ስም ምዃኑ ከዓ ናይ መጽሓፍ ቅዱስ መምሃራን ይዛረቡ ማለት ትምህርተ ኢየሱስ ስለዘይኾነ ቀዳመይቲ ዝገበራ ነገር ግን ሰይጣን እንታይ እዩ መሲልኩም ገይሩ ንእግዚአብሔር በቲ ክጽዋዓሉ ዝጸንሐ ብፍላይ ሰብ ካብ ዝተፈጠረላ ሰዓት ጀሚሩ እግዚአብሔርን ሰብን ዝላለየሉ ያህዌ ኤሎሂም ዝብል ቃል አልጊሱ ኤሎሂም ዝብል ቃል ጥራይ ክኸይድ ምጅማሩ ሓደ ዕልወት እዩ ማለት ንምንታይ ምዃኑ ክነግረኩም ደድሕሪኡ ኸ ሄዋን ነቲ ሰይጣን ዘአንገደላ ኣስማት ተጠቂማ ምስ እግዚአብሔር ኢንተራክት ክትገብር ምቕጻላ ድማ እሱም ካልኣይ ውድቀት እዩ ማለት ሰይጣን ኣብዛ እንሪኣ ዘለና ፈተና ክልተ ነገራት እዩ ገይሩ እንታይ ገይሩ መሲልኩም ንሓደ ንእግዚአብሔር ካብቲ ጎይትነቱን ካብቲ ዕቤቱን ስልጣኑን እንታይ ክገብሮ ፈቲኑ
كوردو فتينو لا تقبلوا فتينو مال نهوان كأنت يلوا نو كابزا أو مزيا مس تبلعوا معلتين تاعك تكونوا عينتكم تخونين خفتان شو خمنيهم تكونوا كم أملاك تكونيهم سلازنا عن هوان كأنت جروا كبابيلوا مالت سلاز قداماي ناي سحتت مهرو ويدما محبال مدنقار مسحات الله زمهروزي إذا حساب زي وإذا مهروزي ناي سحتتيو وي ناي جيجايو وي ناي تي أكويو كنقولون ترى أخوينا مللايو بين كم جمر كنقولكم لو if it is diminishing God نجزي أبهر كابت زلوا خبرين تحتي زورد أنت دا أخوينو تمهرو نجزي أبهر زقنس أنت دا أخوينو تمهروتي نجزي أبهر مهرو أكون ناي وانجيل مهرو أكون example لو خبكم أوكي هذا مهرو خنقولكم هذا سبز مهارو مهروي فلوت مهروي زقرم exciting تمرت تبايلو هذا وان كتربوا له جميل وسخان تايم يسلكم نجزي أبهر سيلو مال نجزي أبهر أمدري نخاتو ناي من فقاد يزليو ناي سب فقاد يزليو ناي سب فقاد كليو دما تصلوت نجزي أبهر أمدري انتاي موهابيو لايسنس موهابيو زبل تمر سمعهم تفضلهم سمعهم تفضلهم إذن نجزي أبهر تاي قبرو انتاي قبرو نجزي أبهر ينسو نجزي أبهر حان نقرك نقركم نجزي حاتيات مستغونة حاتيات أدام هيوان مسبدلو እግዚአብሔር ተኻብጥ እንቲ ክሳዕጥ እንቲ ሎማ አንተ ክንዝምር ከለና እንታይልና ካወለዶ ንወለዶ ንስኻንታይኻ አምላኽ ኢኻ አሞንጎ ግን ኃጢአት ምስመጠሲ ነታ አምላኽነትካ ነትናትካ ሶቨሬንሲ ኮምፕሮማይዝ ኮይኑ እዩ ንስተይ ናትካ ክብርስ ቀኒሳ ናብ ምድሪ ላይሰንስ መእተዊ ብሰባቢልካ ካታአቱ ዝብል መጽሐፍ ቅዱሳዊ ጽሑፍ አሎ ዲዩ የለን أرى እግዚአብሔር ንሱ ድላዩ ይዝገብር እግዚአብሔር አብ ሰማያት አሎ ንሱ ኻ ዝደለዮ እዩ ዝገብር ይዝብለና መጽሐፍ ቅዱስ ኮምሪ ሆነ እንድብል እዩ ኮምሪ ሆነ እንገልጾ ድላዩ ይገብር ድላዩ እስከበሉ ድላዩ እድብለኩም ደሎ ድላዩ ደስ ተይልዎሲ እንታይ ይገብር ኢላ ማርያም ይቀትል ደስ ተይልዎኻ ይሕዊ من خلقله كم زا عيت كبر يلوسي بس እግዚአብሔር زماغوت دو يلوسي سا እግዚአብሔር نو تايد خمسيكا there is absolute limitation አለው ማለት ዶብና ባንፍለጥ ባን ካበርባ ዝብሎን እግዚአብሔር من አለው ولا حدا دلايو يزغبر قدسان حواتي مجمريا اذ فلطت زي كغرمنا خلالو اذ فلطت زين تزيبلنا will always make mistakes حرايدو እግዚአብሔር አብ ህይወቴ ስልጣን አለው በዓል ስልጣን እዩ sovereign god you አምላክ መስከ አሜን ነው ሰይጣን ተቀዳማይ ከፍርሶ ዝፈተነ ምኽሪ ወይ ሐሳብ አብ ሄዋን እንታይ ይመስልኩም ናይ እግዚአብሔር በዓል ስልጣንነት ሙሉእነት ሶቨርኒቲ ልዑላውነት እዩ ከፍርስ ፈቲኑ ማለት አላህም ነው برتعتكم يا زلمه اجوهم ولا خوريو قوم خبلكم يا انا انت قدشني املاح مسكين I stand with him املاح مسكين because he is sovereign he is always sovereign كل غزي ተቋሪጹ ይፈልጥኒ አመንጎ ኃጢአት ንሰብዳዩ አፌክት ገር ወንበር ንሰብዳዩ ካብ እግዚአብሔር ፈሊ ወንበር እግዚአብሔር አምድሪ ካብ ዝነበሮ አፍጥረት ካብ ዝነበሮ ስልጣን አይጉደለሉን አሜን ደክሰመ من صفي ابسيول كو انتن صفكوس نسخا اقول لها نفسيول املاح كاتو خلو اخلو نايسيول حوي ينددو انددون يو اجهم كاين داي تفرحوا እግዚአብሔር انددون but he will be there انت دليو ማለት عينتو ابزلا مدري خمزلوا بعلو تزاري بلو داويت እግዚአብሔር استمسكنه ስለዚህ ቀዳማይ ናይ ምህሮ ስሕተት መለለይ ናይ እግዚአብሔር ክብሪ ንታሕቲ ገጽ ቁሩብተይ ዋላ ጭራሜ ዝብለኩም ደለኹ እሚኞዶ ትባሃልም ሻሎ ብዛ ዓድና ዘራረባ ኮሙ እንድሕር ቁሩብተይ ዝጨርም ትምህርቲ ሰሚዕኹም አጸግዕዎ ንድሕሪት ማለት እዩ ሓዳይዶ ተኻላይ ምህሮ እንታይ ዝገብር መሲልኩም ተኻላይ ስሕተት ማለት ንሰብ ካብቲ ኮይንዎ ዘሎ ንላዕሊ እንታይ ዝገብር እዩ ሓፍ ዘብል ምህሮ እዩ ማለት እንታይ ገይሮ إذا عينتها أنت خدقبريها كتكفتيها شو هم أنت خدكونيها كم أملاخ كتكون إخا عيل إذا مهروزي سعريرو سلازلو بزح example مهبوكم عيدلني
نحنا ليتل جادسينا نحنا بعبيت جادسينا سمول جينا ببيج جينا خنبل نحر نوعل علينا خوينا it's only another problem مالتي قال لهم ساي كاب أفكا زوجك قال نايم مفتار حيلي الله سلازي تزارب أجوها قال له حال سم دحر عميقك كتفتر اللي كان دحر حتى تركتب له علكا you are wrong እግዚአብሔር ጥራዩ በቃሉ ገሩ ሰማያትን ምድርን ዝፈጠር እግዚአብሔር ይዝብለኩም ደሎ እግዚአብሔር ይሁን ተዳይሎ ይሁን አይከውንን ተይሉኻ አይከውንን ንስኻ you depend on God አምላኽ መስከን አብትናቱ ቃልነት አው ትውከል ነትና እግዚአብሔር ዝቦሎ ከእንተዳ አይልካ እታ አብ ህይወተ ይሁን ዝቦሎ እንተዳ አሚንካዮ ይሆነልካ እትና እግዚአብሔር ቃል እዩ ዝፈጠር ንስኻ ንዑ ትውከሎ ንዑ ትእመኖ አው ትጽጋዕ አሜን ሕራይ ትብሎ ዳ አንበር ንስኻ ይሆን ካን ቃል ትፈጠር ማለት You don't bring anything to existence. Nothing. Sab ka zay nabara nabhlu khamts ay kelen እዩ ነትዚየለ ከምህሉ ይጽውዕ ንሱ አምላኽ ጥራይ እዩ ከም ክትገብር ተፈቲንካ አንተ ክትገብር መስልኩም ትማጣጠር ሽዑ እንታይ ትኾን መስልኩም you fail ዓይንትኻ ምስ ከፈትካስ እንታይ ምዃንካ ትፈልጥ ጥራይካ ምዃንካ ጥራይካ ትፈልጥ ማለት that's where it leads you ማለት አምላኽ መስከን እጆኹም ታኸት ኹሬልና ገለ ኸይትብሉ ንዓኹም አይኹንኩም ኢየሱስ ክርስቶስ ጎይታይ እቲ ምህሮ ግን እዚኡ ማለት ተቀዳማይ ምህሮ እዚኡ ማለት ነቲ ቃል ሓቂ ድማ ምጥምዛዝ እዩ ማለት እግዚአብሔር እንታይ ኢሉ መስልኩም ክዛረብ ከሎ ምዕራፍ 2 ፍቅደ 17 ዘፍጥረት ከምዚ ኢሉ ተዛሪቡ እግዚአብሔር አምላኽ ድማ ንሰብ ካብ ኩሉ ኦም ገነት ከም ዝደሊኻ ብላ ካብታ ጽቡቕን ክፉእን ተፈልጥ ኦም ግና ካብኣ ምስ ትበልዕ መዓልቲ ብርግጽ ሞት ክትመውት ኢኻ ሞ ካብኣ ኣይትብላዕ ኢሉ ኣዘዞ ኣብዚ ኣዝዩ ኣገዳሲ ቃል ኣሎ ማለት እንታይ ኢኻ መስልኩም ዝብል ካብ ኩሉ ኦም ገነት ከም ዝደለኻ ብላዕ ዘን ክልተ ኣዝየን ኣገደስቲ ቃላት እየን ከምታይ ካብ ኩሉ ከም ዝደለኻ እዚ ቃል እዚ እንታይ ዘመልክት መስልኩም utmost providence እዩ ዘመልክት ናይ እግዚአብሔር ዝተኸፍተ ሪቕ ምልአት እዩ ዘመልክት ኩሉ ከም ድላይካ ክበሃል ጸኒሑሲ ሰይጣን መጽኢሉሲ እንታይ ያ ታሕቶ ናይ ሰይጣን ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እግዚአብሔር ሊስት ናይ ዘይብላዕ ነገር ኣየምፀን ሰይጣን ክራፍቲ ስለዝኾነ that's why መጽሐፍ ቅዱስ ከም ኢሉ ኢንትሮዲዩስ ገይሩሉ ማለት ሓቂዶ ክራፍቲ ወይ ድማ ጎራህ ማለት ሲ ከምዚ ንኽፉእ ጎራህ ማለት ተረዲኹም ታ ጉድለትካ ንምርካብ ማለት እቲ ዝዓበየ ሰይጣን ኩሉ ግዜ ኣብ ሓደ አንሳቲስፋይድ ህይወት ንኽነብር ዝገብረና እንታይ ምዃኑ ክነግረኩም እቲ ዘለካ ሪቕ ምልኣትን እቲ እግዚአብሔር ኣባኻ ገይርዎ ዘሎ ጽቡቕን ምእንቲ ኸይትርኢ እንታይ የርእየካ መጀመርያ እተን ዝጎደላኻ ነገር የርእየካ ማለት ተን ዝጎደላኻ ነገር የርእየካ ከመይ እዩ ዘሎ ህይወትና ሎም ክነብር ከለና መቸም ካብ ኩሉ ሰብ ንሓይሽ ካብ መብዛሕትኡ ኣብ ምድርና ዘሎ ኤርትራዊ ኣጸቢቕና ንሓይሽ ሓቂ ዲ ኣብ ቫንኩቨር እኳ ኢና ዘለና ቢዩቲፉል ብሪቲሽ ኮሎምቢያ ማለት ናበይ ክንከይድ ካብ ዝንላዕለ ሓደ መዓልቲ ከም ኢሎም ንገሊኦም ናበይ በዚኣ ኺድ ተልካ ኮ ፓሲፊክ ጥራሕ አይደላ ምጥሓል ጥራሕ እኳ የለን ኮ ወስት ኮ መፂና ወዲና ናበይ ሞ ከተብል ኢኻ እግዚአብሔር ኮ ኣምጪካ ኮ ባሪኹካ ኮ ናይ ምድር እንተደሊኻስ ባሪኹካ እዩ ማለት እንድሕር ብምድሪ ኮይኑ ማለት ግን እሱ ይኮነን እግዚአብሔር በረኸት ኣባና ዝገበሮ ጽቡቕ መወዳእታ ዘይብሉ ጽቡቕ እግዚአብሔር ኣብ ህይወትና ዝገበሮ ዘገርም ነገር ኩሉ ግዜ እንታይ ኢና ንገብር መስልኩም we forget we don't see አይና መስልኩም ንርኢ ዝጎደለና ኢና ንርኢ ማለት ናይ ሰይጣን ቀዳመይቲ መርፍኡኻ እዚኣ ማለት በዚኣ መርፍእ ምስ ወጋእካ እንታይ ክትኾን መስልኩም ነቲ ዝሓስካዮ ሁሉ ገዲፍካስ ነናይ ክትማጣጠር ነቲ ዘይረኸብካዮ ዝመስለካ እግዚአብሔር ምናልባት እግዚአብሔር መቸም ነፋጋ አምላኽ ኣይኮነን እግዚአብሔር ብሩኽ አምላኽ ዝባርኽ አምላኽ ጥዑም አምላኽ የተዘለናዮ ዘይግባአና እዩ ሓቂሩ ኣነ ዝኾንኮ ስለ ዝግባአኒ ኮይኑ ኣይኮነን አምላኽ መስገን it's his amazing mercy ምሕረቱ ለውሃቱ በዚሕለ ኣብዚ ዘለኹ አምላኽ መስገን ነዚ ሁሉ ምርኣይ እንድሕር ተሳኢኑኒ ነተን ዘይኮንኩወን ነገለ ነገራት ክመጣጠር ተጀሚረ እዝን ርእሰ ሰብካ ዘለኹ ከም እንተ ደኣ ኮይንኩም ከዓ ርእስኩም ኣባእትዋ ማለት እዞም ጎረቤትና እንታይ ኢሎም ይዛረቡ እንታይ ኢሎም ይምስሉ የላዩን ላወርድ ብላ የብብትዋን ጣለች ዝበሃል ሰሚዕኩም ትፈልጡ ዲኹም
ابز كب ابيلاتو صنيحاس حانت قال وديقاس نعا تركب كبلسي نبزلو تحيزاتو زنبرت كل انتي تقبرو فح تبلو ز عينتو يمال that's what happened نا ادمن هيوانن مال እግዚአብሔር ዝባርኾም ወዳዕታ ዘይብሉ አዋም በልዕኻ እኳ ዘይውዳ በበሓደ መዓልቲ ተዝበልዕዎ እኮ it will never end ታንቲ ኣፍቲ ኣዘላ ኦም ንዓኣ ከም ዝብህግዋ ገይሮም ብሓቂ ኸ አንተ ዝኸውንከ በሓሶት ማለት ዓይንትኹም ክትክፈትይኹም ከም ኣምላኽ ክትኮኑ ይኹም ብዝብል ምድንጋር ማለት እንታይ ከተሪፍዎም ይሞ እንስሳ ብምልኦም እዘዝሎም ምድሪ ምልእታ ትግዝኦም ዝጎደለ እኮ የለን مليسكا تمطاطر مالتي this is unsatisfied زي ملؤ هيوت زي عقوب هيوت ايو شيطان زرئكا مالت زي حدا خبت فحصو ناي شيطاني مالتي زي من تقملو غيا خبل እግዚአብሔር ከአ እንታይ ኢሎም ካብዚያ ምስትበልዑ ማዓልቲ እንዳኹም ክትኮኑ ክትሞቱ ይኹም ዲሎም ካብዚያ ምስትበልዑ ማዓልቲ ታ ክትኮኑ ይኹም ኢሎም እግዚአብሔር ها نو تعرفين برجت كتموتي أخوم يعرفين الله خلهم ساي you will surely die يعرفين بزيا كي تتارات أورو يلوم إجزابير بايزو أسميرو لا إجزابير تاموت موت رايدي خونه يلواس رجت موت يلوا ماتي you will die كتكون يا زيا إجزابير إيدو خزرجحيو إجزابير كا أباخاتكم خزرجحيو إجزابير يبل مات هر جزء እግዚአብሔር ደሓን ይውልካ ድሕር ተሸላሽሎ ኾንካ መብዛሕቱ ገሊዩ ናይ ምህሮ ስሕተታት ትሪኢኹም ኣለኹም እግዚአብሔር ሲ ጨካና ይኾን እግዚአብሔር ዝፈቃር ኣምላኽ ሲ ከመይ ገይሩ ንሰብሞ ናብ ሲኦል ክድርብዮ ዝብል ምህሮ ሰሚዕኹም ኣለኹም ዲኹም መሊኡ ካልትኳ ኮይኑ ክንድገለ ኮይኑ ዓኑድ ገይሩ ኸማን ነብር ኣሎ ምሽሎ እግዚአብሔር ሲ ጨካና ይኾነን ኖ እግዚአብሔር ጨካንን ኮላይ ከአዩ كما كوا زي أيش كنيني دحين أملاك يحسوكم يدلو دام كمان تاي جروا مسيلكم كتو أكتموتنيهم كيرو اللهم لهم صح برجت كتموتيهم زنبرسي كتو أكتموتنيهم إجزابير تاي زجبروكم دلو يحسوكم إيو زلو إيو إلوم مات إجزابير أبقالو أنت دا إلوي اللهم لهم صح إلوي إجزابير نقالو حلفا سمون تاي زجبروي زخبرو أملاك يو مالت آمين دو يسوع كريستوس قويتاي لازم متحف قدسنا بمهرو صحتت كي نجاجة بمهرو صحتت كأمنتي من قدنا خيط أمزاز ناب كال كي نخيد نتزلونا عصبي من تخين دروي كل جزء يوزت أنك قنا مالت أبزين إحنا خلنا مهرو كأني نازلونا متحف كي ترفه أب إفيسون كم زي يوزب لنا إفيسون معرف حموش فقد حادق ساعة شدش تنتهي بالمسيكم دقيم كم فقرات ولود سعب تأملاخ كنو كم تكريستوس زفكركم نفسون ما بقى مسوات نجرو نأملاخ نموز أنا بجانا زحلفة كمو بفقري تملالسو كم تنقدوسان زقبا مسجانا دا أمبر منزر كل رخصة ويس الساعة كتو أي سمعكم أمنزر زبلا ويس رخص ويس السوع نسو مملخ تعوتيو أمنجست كريستوس أملاخن رستي كم زي بلو تفلتو اللهم بسر زي أبتم دك زي مئزاز قلت عاملخ يورد يمو حدا كوا بخنتو زربا انتهي يقبركم يسحتكم بسر زي قلت عاملخ أبدك اتهم زي مئزاز يورد بسك منتاي بسكين تاي منزر رخصت مملخ تعوت لومي كم زعينت ناك زيابهير مقطعتي خمزي إلا زمهار مهرو أزيو بزحي حكيلو أبيت خرسيان زيابهير كم زي قطع زيابهير كا خمزي كوري زيابهير كا بزي عينت عمت إذا خمزي كيد بزحي وززارب زيابهير نو زيابهير ياز ورن داس تتنققو إذا مقطعت ناك زيابهير أبتوم زي مئزاز يوردي مو كم واي تكبرو إذا خمزي زقبر سبقن تايبلون أمنجست أملاخن تايبلون رستي يبلون سلاز حدا كوا بزروات أباب جيرون تاي يقبركم يسحتكم تسحتوا يزبزلوا من يتمسحتي أتي نايك أدم ثمن يومالتي إفسون 14:4-5 دحين حجي نحنا بتخمت بار سبن نمفحص سحتتن زخون تنكول زمت ناي تمرت خلو نفاس نيونا جو أن دفعنا نخبكبن قلع من تخين غون سي بيناي بتبمت بار سبن مفحص سحتتن زخون تنكول زمت ناي تمرت خلو نفاس نيو نجو ندفعنا نخبكبن قلع من تي كاين غون سي بار
بفحصو زمت مهرو ايو نسبات انتاي زغبرهم كابتي زلوهم نجر انتاي زغبرهم زغدلوهم مالت بفقري نحقي اندا سعمنا نابت رئس زخونه كريستوس نعبه بزلوت سغا بدغفت مملا غبيو ان تتحازنا تاساسرن بمطنتن نخفلو تمدبلو غبري بفقري من تخنصي كاب كريستوس يو معباي زركب سلازي قلع من تخين خون بتمرت صحتات من تخين دفاء يونجو خين بل نمنتاي بفقري نمنتاي اندا سعمنا نحقي اندا سعمنا انتاي نغبر نابت رئس زخونه كريستوس نعبه سلازي باولوس انتاي زب زلو مسيكم نفحصو شيطان مقوامو من تختكلو بزلو اصوار املاخ لبسو امبا تفحصو شيطان حاسوتيو انت دايلنا اتا اصوار كا انتايو حقيو مالتي حقيرو تفحصو سيو تحق اتي اصوار كا انسيو مالت سلازي اصوار املاخ انت دا لبسكا طراحيخا انصار اسفحصو انت تكون تخل دو كتبل تخل دو مبال فيتكم عليكم منكم تقال دو بلو مالت كي تودقو دو بلو كيت عنقفو مالتي ابت زلخمو ابت زبصحكمو ابت زخونكمو خوينكم انتي كتملالسو كتنبرو منتي سلازي تصوار انتايو حقي دقيم حقاقهم بحقي انت غيركم تعاطيكم بحقي تعاطيكم درع صدقون تخدينكم قوموا ጎይታ ኢየሱስ ክርስቶስ አብ ዮሐንስ አብ ምዕራፍ 8 ንሰይጣን አብ ሓሶትዩ አይሉ አብ ዝገለጸሉ ክፍሊ እዝብለኩም ለለኹም ምዕራፍ 8 ማለት እዩ አው ክዛረብ ከሎ እንታይ ኢሉ መሲልኩም ንሓቂ ክትፈልጥዋ ይኹም ተሓቅኻ እንታ ክትገብረኩም ያ ሓራ ከተውፃእኩም ያ በሎም ሓቂ እንታ ክትገብረዋ ይኹም ክትፈልጥዋ ይኹም ምፍላጥ ናይቲ ሓቂ ድማ እንታ ክትገብረኩም ያ ሓራ ከተውፃእኩም ያ ኢሎም እቲ ኮንቨርሴሽን ብኡዩ ዝጅምር ምስቶም ኣብኡ ዝነበሩ ኣይሁድ ማለት نحكم تفلتواكم تحقها حرق توصاكم يا سلازي لو خاسعم غويتا يسوع كريستوس كزارب كله ودي حران توصاكم بحق انتايهم وصوات حرا يخوم يلو سلازي تحطو انتاي يمثلكم حقي حقهم بحقي تعاطيكم انت رايلو حقي انتايو يتحطو حقي لو حقي انتايو حطو قوسي حق انتاي أرين با يا تحتو حقيرو شو قاعد تقامو دو كبل حقيرو هم دو تقولوا لهم كم زعينه تحتو زحتته اما مصحف قدسنا حدا سبا يالو مني بيلاطوس غويتا يبارك قدي بحاي كالي 10 قرشي بالليل اجوها عسراخ غبرني طني ام عرف 10 شمونت نرخبو تاريخ እግዚአብሔር استمسكنه شعو خمزي بالتطقسي خنبوي شعو بيلاطوس كم بحدش نام مغابايا اتوه نيسوس تصوعو خا نسخادو نغوس ايهودي خا بلو يسوس دما اذا تزاربو كابر اسخادي خا اتبلو زلخا ويس بزعب كالوت نغيرو مخايم يلو ملسل بيلاطوس كا انمو ايهودا ودو خينا يلو حزبخان لقاونت خانات كان ديكونون ناباي زحلوفخا انتي غيركا خا يلو ملسل يسوس كا منغستي كابز عالم مزيا ايكونتن كابز عالم مزيا انت تخونسي بايهود كي تحز قلاوي متواقو لي نيرو حجنا منغستي كابز عالم مزيا ايكونتن يلو ملسه بيلاطوس دما امبارك نسخا نغوسيخا يلو يسوس كا نغوس مخاني نسخا كوا تبلا لخا أنا نحق خمسكر من تزتولدكو من تزوني أنا بعالم زمتأخو كاب حقي زخونه كله خا دمتي سمعيو إلو ملسه بيلاطوس كا حقي انتايو إلو حقي تايو خا حقي إلو ما كقتلي إذا تاريخ زكنت عزيو أقداس حقي تاريخ تبو غير خرد أنا مالي بيلاطوس كجمر كلون تايلو يجمرلو تحاتي فلو نايت حسب ما أنت خرد أنا يلي بيلاطوس كجمر كلون تايلي نغويتا يسوع كريستوس حتيدو نسخان تاي ديخا نغوس ايهود ديخا يعني را تحتو اللهم نوم ساي نغوس ايهود ديخا نا ايهود نغوس ديخا يا تحتو يسوس كان تايلو و ايهود نغوسي نا عالم كان نغوسي ديلو نو ايكون ديلو مني خا مني اذا حتى تزلو يلو سخاري خا تحت زلخا زحتو ناتكا حتو ديو ويس
بخالي خمسة خيا زلخا يو تحتو مالت قويتهم يزولوا زلوا بايزين تفلدي خالي لخا يلو نو تاي مالت كا أنا كو أيهوداوي كو يخونكن أي ملكتني نحكون أنا نسخان زرخب نجار يبلنا قال لهم نو conversation كوس دوكم لي أنا أيهود سلزي خونكو نسخان نقول أيهودي خا إيه لذا حتى كذا لهم تحطوا بزعبان أيهود نقول مخان كان زي مخان كاني أنا خا زحتت مخنيات يبلين أيهوداوي أيكونكن يا أتوم ناتكالك عنتن كهاناتن توم أيهود سخات نقصهم زخونكا نسوم كوا يمنا بايع حليفهم هيبهم خادلو سلز بزعباز ندون الزارة بيلو مات ترستسي بزعباز يعني نقص أيهودن بزعزهم نسخات نقصهم لك عنتن كهاناتن زخونو أيهودن بزعبو يخون زربانا سويكا دقي توتسا من قدي يوزبلو زلو بيلاطوس the postmodernist يمزبلو زم نايم تصحف قدس ما مهران مات زين من تايم كم خمس زلو خنا نقرأكم كم مسبلة قويتاس كريستوس تايلو بار منقستيسي كابز عالم زيا هيكونت كابيادا كاب كاليا كابز يعني رانت تدخل قولاوي متواجو لينيرو منقستي كابز عالم زيا هيكونت منقست حقيا أنا نحق خمس كريلي تولي ده نزيخ عيلي متى لو مات oh this is different story says different story سلز خنا تحطون تايو ها أمو خا نقصي خام بعاريا تحطوا حكي له ممكن نقصي خام على تيلو نقص أيهودي خازنا برنا متى تغير حاجي نقصي خا خوينا مات هو he's an above kingdom مات خابتا أنا نقص أيهودي لخزارة بقول تصنعه حج حطوا تغيريو تحطوا بزعبا كريستوس انتي مخانو تغيروا زلو نقص مخانو تغيروا زلو كاب لعلي زخونت كاب كال زخونت منغستي زلاتو قويتا يو نسو أنا خا أسو إيه زبلو زلو مات إتا منغستي كا نحكي منغستيا إذا حق خاب حقي زبله خلو دمان تاي قبرنيو يسمعنيو سلازي قداي مستوم زت حزوني أيهود أيكونن مسخا يو قداي كاب حقي زبله يسمعني مو نسخا انتاي تبل يو تحطو مات نسخا بزعباي انتاي تبل بيلاطوس you're facing the truth أبكر ميخا تستقلت يسوس اتحقي مسؤول خان تاي تغير كازلخا تغافت زلخا يزبلو زلو مال بيلاطوس برتعته مولقو خبزيا وطيو يزلنا افت مغابيا خيدو انتايلو بيلاطوس كا حق انتايو بلو ازيلو خم بحدشنا بايهود وطيو انس حنت بدلكوا ايرخب كلن زي حسكم اللي يصنحوا شعو بيلاطوس كم بحدشنا بغابياتو نيسوس صوعو نسخادو نغوس ايهودي خا بلو يبلنا تزانتا تغيرو خبقع تستوري تغيرو خبقع كام نغوس ايهود مخان نام نغوس مخان تغيرو خبقع بيلاطوس نتحتنا بي خمل سادليو نام نغوس ايهود مخان كمل سادليو مالت أملاخ جن مست بيلاطوس قداي سلزنورو أبكار لصحفات انت دارينا سبيتو بزعباب يسوع كريستوس حلم خمس رأيت مو أبو خالد بزعبوز حلم كو زيو تجنيق خمس حدر كو إلى خمس تزاربتو إنا ننبم مالت تاريخ كلتي ودميرا انت دعنا جيراكم تايزبل بيلاطوس أبزا قداي زيها مسحكي تجافيتو سلزلو نحكي حدا نجر خجبراني رو مالت فيت يتجافت زلو نحكي تجبران نجر كنجركمي ذات سوري خود دعلكم بجمرة مالت شعنا بايهود مستمر سلام معرف عسر شعات فقد شعات نتيرة زنبلكم للهو أيهود كا نحنا حقي قالونا نسو نرسو ود أملاخ جيرو يمو كم حق ناس كموت يقبويو إلهم ملسلو بيلاطوس إذا زربازي مسمعه ها أزيو فرها قبلنا مالد this is a different story أنت حقيم تعنتو يسفرح خوات مليسات متأنلا أنا بأيهود نجوس أيهودي له كبايدي أشوشيت كجبرو خرحقوا إلى دافتن كله زيوم زبلون زلوا انتايو نرؤسون تاي جرويو ود أملاخ جرو يوم زبلو زلوا نرؤس ود أملاخ كاب جبره بزعبا يسوع كريستوس كبلو زلني نجر حدي يو حجي مالتي وي إذا سبعي زي زعبده سبعيو تسأليلي ود أملاخ نرؤسو زجبر زلوا سلازي انت سألكوا أهلي فن تهابكو أبساي قبل يبلين جاي قبركون أتيلا هم بالكمي كم بحدش نام بقابة أتوم مون يسوس أتا كابي دخا
ኢሎ ሓቲቶ ኣለኹም ንምሳይ ካበይ ዲኻ ካብ ኣይሁድ ናይ ንጉስ ኣይሁድ ጥራይ መሲልኒ ናብኣ ክወስሳ እንዲ ሓሲበ ደለኹ ዘረባኻ ጭንቂ እዩ ናተይ ንጉስ ሙኻንካ ካብ ላዕሊ ሙኻንካ እዩ ኣምቢካን ክሃድም ፈቲነ ሕጂ ከዓ እዚኦም ሰባት ከምኡ ብሉካ ኣለዉ ካበይ ዲኻ ናይ ምድሪ ዲኻ ናይ ላዕሊ ዲኻ ናይ ምንታይ ኢኻ እዩ እትሕቶ ማለት እዩ የሱስ ኣይመለሰሉ ንምንታይ እቲ መልሲ ድሮ እንታይ ገይርዎ ስለ ዝኾነ ነጊርዎ ስለ ዝኾነ ካብ ሕጂ ንኒዮ እንታይ ጲላጦስ ዘድልዮ መሲልኩም ውሳኔ ጥራሕ ጲላጦስ ኣብ ቅድሚኡ እንታይ ተገቲሩ ዝጽበዮ ዘሎ መሲልኩም ሓደ ነገር ተገቲሩ ዝጽበዮ ዘሎ እዞም ኣይሁድ እዚኣቶም ንየሱስ ክርስቶስ እንተደኣ ፈቲሕዎ እሞ ከዓ እንድሕሪ ይሕለፍ ሓዲግዎ ብምኽንያት የሱስ ገይሮም ተኣሽሙ ከለዓዕሉ እሞ ናዕቢ ከለዓዕሉ እሞ እንታይ ኢሎሞ እዚ ናሃለ ንጉስኩም እዩ ምስ በሎም እንታይ ኢሎሞ ካልእ ጽሑፍ ክንሪኢ ከለና ንሕና እዚ እንታይና ኣይኮነን ንጉስና ኣይኮነን ንዓና ንጉስና ይመን ኢሎም ኣይሁድ ዘገርሙ እዮም ቄሳር ንጉሶም ከም ዘይኮነ ጽቡቕ ገይሮም ዝፈልጡ ህዝቢ እኳ ኣብ የሱስ ምስ መጠ ዲኣሾ ሸይት ገይሮሞ ኣይንደልዮን ኢና ኢሎም ማለት ንምንታይ ካኸም ኢሎም መሲኩም እታ ዘረቦም ሽርሒ ስለ ዘላታ እኳ ንጲላጦስ እኳ እዮም ዘባእስዎ ዘለዉ ንስኻ ምስ ጲላጦስ እዩ ባእስኻ ሕጂ ኣሚን ምስ ቄሳር እዩ ባእስኻ ሕጂ ነዚ ተፈቲሕካዮ ንርእሱ ምስ ጲላጦስ ኣመዓራርዩ እሞ ወይ ክሳድካ ወይ ክሳዱ እያ ዘላ ሕጂ እታ ጉዳይ ማለት ኣለኹም ሎምሳይ ጲላጦስ ኣመቃቕሮ እዩ ደው ኢሉ ዘሎ ብዛዕባ የሱስ ክርስቶስ እቲ ዝተገለጸ ሓቂ እቲ ኣብ ቅድሚኡ ዘሎ ፊት ንፊቱ ቆይሙ ዘሎ ሓቂ ሓደ ነገር ክገብር ኣለዎ ማለት እዩ ወይ ጎይታ የሱስ ክርስቶስ ንምንታይ መጺኡ ናብዛ ምድሪ ክመውት ኣይኮነን መጺኡ ሓቂ ዶ ወዲ ሰብሲ ሞትን ርእሱ በጃ ክሕልፍ ኢሉ ዶ ኣይኮነን መጺኡ ንኢሉ ኢኮ መጺኡ እታ ሞት ኮይ ተርፎን እያ ጲላጦስ ፈሪድዎ ኣይፈሪድዎ ጎይታ የሱስ ክርስቶስ ክመውት እዩ ምክንያቱ ንምንታይ መሲልኩም ጎይታ የሱስ ክርስቶስ ንኽስቀል እታ ስልጣን ካብ ላዕሊ ኦልሬዲ ተዋሂባ እያ ንምሟቱ ማለት እዩ ናይቱ ናይ ምድሓን ኣጀንዳ ንሱ ስለ ዝኾነ ማለት እዩ እታ ጲላጦስ ዘላቶ ምርጫ እንታይ መሲላትኩም ምስ የሱስ ምማት ዶ ተሓይሽ እያ ምስኡ እንተ ሞትናስ ምስኡ ከዓ ብሂወት እንታይ ክንከውን ኢና ክንነብር ኢና እሞ ያትል ሞትና ንሞቱ መሲሉ ብሞቱ ሕቡራት እንተኾናስ ብትንሳኤኡ ከዓ ክንሓብሮ ኢና እዚ እዩ ኣብ ቅድሚት ዘሎ ኣጀንዳ ማለት እዩ ወይ ድማ ንየሱስ እንታይ ክትገብረለካ መሲልኩም ከም ኣይሁድ ሪጀክት ክትገብረለካ ሲኤስ ሊዊስ እንታይ ኢሉ መሲልኩም ፍሉጥ ፀሓፋይ ክዛረብ ከሎ እንታይ ኢሉ ብዛዕባ የሱስ ክዛረብ ከሎ ንየሱስ መንጎ ክትኮን ኣይትኽእልን ኢኻ መንጎ ዝበሃል ነገር የለን ምስ የሱስ ምክንያቱ የሱስ እቲ ዝተዛረቦ ዘረባ ኣብ ምድሪ መሕወይ ፈዋሲ ጥዑም ገለ ኣይኮነን ነይሩ የሱስ ከምኡ ጥራይ ኣይኮነን ነይሩ እዚ ኩሉ እንድዩ የሱስ ሓቂ የሱስ ከዓ ረዲክለስ እዩ ነይሩ ሓቂ ዶ ረዲክለስ ትበሃል ኣለ ናይ እንግሊዝ ዘገርም እዩ ኣለኹም ዶ መፂኡ እንታይ ዝብል መሲልኩም ስጋይ ተዘይበሊዕኹም ደመይ ከዓ ተዘይሰቲኹም ሲ መንግስቲ ኣምላኽ ኣይትወርሱን ኢኹም ይብሎም ማለት መዓሲኻ ከምኡ ዝብሎም መሲልኩም ብዙሓት ሰባት ምስ ረኣዩ ኮንፈረንስ ምስ ኮነ ማለት ሓቂ ዶ ኣለኹም ዶ ኣነ ከምኡ እየ ዝብላ ኮንፈረንስ እየ ዝብላ ንማርቆስ 13 እያ ዘላ መስለኒ ብዙሓት ህዝቢ ምስ ኣተው ተኣኪቦም ምስ ረኣዮም ኣብቲ ዝገብሮ ተኣምራት በሊዖም ሰትዮም ምስ ፀገቡ እዚስ ድሕሪ ሕጂ ከብልዓናን ከስትየናን እዩ ስለዚ ነንግሶ መንዚዕና ከነንግሶ ኣለና ኢሎም ተኣኪቦም ምስ መፁ ናይ ቀዳመይቲ ናይ ዓርቢ ዝነበረት ኮንፈረንስ ዓሚራስ ቀዳም ምስ ዓመረት ናይ ሰንበት እያ ነይራ እዚኣ ማለት ኩሎም ተፃዋዊዖም መፅዮም ሓቂ ኮንፈረንስ ከም እያ ምሽ ዓርቢ ከም ገለ ትኸውን ሽዑቲ عمر زوال عينه سبقة تخينو قدام توصاصعات متص سنبت جن زقدف كاغديف كافتا كونفرنس قاتالو كما عند حلوت كلها اذ لكم دلكم انت خرداكم يلي عميرا بيتا مليا تدفافي ان كلاس غويتا يسوع كريستوس تايلوم ازيوم كبدوم دليوم طراي كم زموت مسفلط استايلوم سغاي تزيبلعهم دمي كاتزيستهم منغست املاخ ايتاتونيهم يلو شلو يلو انا تا كونفرنس مالتي علي بزناتي اباهلا مال شلو يلو why because they don't understand the truth نحقي كغافطوا فقادنياتات سلازي نبرو ايدليومن حد يخاخ تكون زلك امس غويتا مالتي وي كل انت نخا either you are all in or you are all out اللهم نوم ساي فرقه زبحال يله وي موق وي زحل بزي مخانكاسي كمو لبط زبلكا سلازي خونكاس تايز غبركا كموقكا ايداتبل طف كبلك ايات اللهم نوم ساي سلازي ابناي እግዚአብሔር መንግስቲ حد يوزلو ማለት حد يوزلو ወይ ትህብ ወይ
توصي يزلو ማለት ስለዚህ ጲላጦስ ምዚ ክቡር ዝኾነ ሓቂ ፊት ንፊት ተጋፊጡ ማለት ሲኤስ ሉዊስ ታይሉ እዚ ጎይታ እዚ እዚ ኢየሱስ እዚ ወይ በቲ ዝበሎ ሁሉ በቲ ዘረቡ ሁሉ እዚ ጽሉል ይልካ ገዲፍካ ይኻ ክትከይድ ዘለካ ሓቂው እዚስ ገለ ሓቂ ሎ ትብል ተራ ኮይንካ ግን እንታይ ዝሓትት ጎይታ ኢየሱስ መሲልኩም ትሕቱ እኳ ይበርትዑ ኣለኹም ነው ምሳይ ማስሕቱ ናይ ኢየሱስ ሕቶ ይከበርትዑ ሕጉሽ ሓዊ በቀዳይ ምህረና ነይሩ ዕርፊ ሒስካ ንድሕሪት ክጥምትሲ ኣይትኽእልኒኻ ንዓይ ክስዕበኒ ዝደሊ ኢሉ ማለት ከምዚ ዝበለ ወላ ሓደ መምህር የለን ኣብ ምድሪ ኣይነበረን የለን ብሕጂ ከማን ኣይመፅን ንዓይ ክስዕበኒ ዝደሊ እንታይ ክገብር ኣሎ መስቀሉ ልዒሉ ይስዓበኒ ኣቡ ኣዲኡ ሰበይቱ ደቁ ዘለዎ ሁሉ ተዘይ ጸልአ ንዓይ በቃኝ ዋ ተዘረቡ እዩ ኣለኾኖም ሳይ ሕጂ ሕሰብዎም ሓደ መፂኹ ምሕረካ ኢሉ መዝመፅሲ ኩሉ ቀቢፅካ ተዘይ ስዒብካኒ ንዓይ ትበቃዕኒ ኢኻ እንታይ ኢልካ too much to ask ሓቂዶ too much to ask ኢኻ ትብል ስለዚ ኣብ ሓዲኡ ርገፅ እያ ናይ ጎይታ ኢየሱስ ኣለኹም ዶ ምሳይ ብሓዲኡ ርገፅ ንጲላጦስ ዝቐረበሉ ሓቂ እዚ እዩ ማለት ትፊት ፊትካ ቆይሙ ዘሎ ሓቂ ወይ ኩለንተናኻ ኮንሱም ዝገብረካ ህይወትካ ኢኻ ትህቦ ወይ ድማ እንታይ ኢኻ ትገብሮ ሕቆኻ ኢኻ ትህቦ ኣለኹም ዶ ምሳይ ካብ ክልቲኡ ወፃኢ ካልእ የልቦን ማለት ስለዚ ቅዱሳን ኣሕዋተይ ሎም ማዓንቲ ዝዕድመኩም ዘለኹ ነዚ ሓቂ እዚ እዩ ማለት ሓቂ ተዓጢቕኩም ሓቃቕኹም ብሓቂ ተዓጢቕኩም ደው በሉ ማለት ንክርስቶስ ከም ዘለዎ እንታይ ግበርዎ ማለት እዩ ኢምብሬስ ግበርዎ ማለት እዩ ኩለንተንኡ ሓዝዎ ማለት ሓቂ ካልእ ኣይኮነን ክርስቶስ ጥራሕ እዩ ጎይታ እንታይ ኢሉ መንገድን ሓቅን ህይወትን ኣነ ብዘይ ባኣይ ናብ ኣቦ ክመፅእ ዝኽእል ወላ ሓደ የልበን ብዘካ ጎይታ ካልእ ሓቂ የልቦን he is the absolute truth ማለት ርእስኻ ንዕኡ ትህቦ ንዕኡ ትግዛእ እሱ ዝበለካ ትገብር ካብ እሱ ዝበለካ ዘይበለካ ከዓ ተሓድጎ ማለት እቲ ተፀዋዕናሉ ፅውዓ እዚ እዩ ማለት እዩ ቅዱሳን ኣሕዋተይ ነዚ ሓቂ እዚ ምዃን ጥራሕ እዩ ከቢድ እኮ ኣይኮነን ግበር ዝበሃል 5 ሊስት ወይ 10 ሊስት 20 ሊስት የብሉን እንታይ ዳ ንክርስቶስ እንታይ ግበርዎ ልበስዎ እዩ ትምህሮ ማለት ክርስቶስ ልበስዎ ኣብ ውሽጢ ክርስቶስ እተው ኩለንተናኹም ክርስቶስ ኮንሱም ይግበርኩም ኣሜን ዶ ፍርቂ ኣይትኹኑ እዩ ኣምላኽ መስገን እቲ ታሪክ ክውዳእ ከሎ ከምዚ ኢሉ እዩ ዝውዳእ ካብኡ ንነጀው ጲላጦስ ክፈትሖ ደለየ እንታይ ጲላጦስ ኣብ ኢየሱስ እንታይ ይረኸበን ኣበሳ ይረኸበን ስለዚ ጲላጦስ ተጨኒቁሎ ማለት እዩ ሓዲኡ ክገብር ዘሎ ወይ ንኢየሱስ ይኽስዕቦ ዘሎ ወይ ድማ ክገድፎ እዩ ዘሎ ዳስ ዋይ ጲላጦስ ተጨኒቁ ጲላጦስ ንኢየሱስ ምስ ቃል ከቢድዎ ይኮነን ሰብ ምቕታል ፈሪሑ ከይመስለኩም ሂዝ አ ኖቶሪዮስ ናይ ሮማን ሶልጀር ኣለኹም ሎ ምሳይ ሓደ ቀታል ሰብ ኳይ ጋቨርነር ክኸውን ናይ እስራኤል ክንደይ ቀቲሉ ብስሕለት ሰይፍ ቀርዲዱ ገለ ይመጽ እዩ ማለት ሕጂ ሓደ ድንን ዝበለ ጎይታ ኢየሱስ ክርስቶስ ንሱን ሳንደሉን ኣብ ቅድሚኡ ደው ኢሉሲ ነዚ ኣብ መስቀል ሓሊፍኩም ድሓን ሓብዎ ምባል ንዑ ወልሓንት ዘገርም ኣይኮነን ኣብ ቅድሚኡ ኢየሱስ ወልሓንት ይኮነን ሞኸዓ ክመጽእ ከሎ ምስ ኢየሱስ ድማ ከምቲ ቀደሙ ሕሙም እንዳሓወየ ትእምርት እንዳኣምራት እንዳገበረ ይኮነን መጽዮ ዘቢጦሞ ሃሪሞሞ ምስ ደሙ ተጨመላሊቑ ገለ መለኳ ይመጽዮ ነና ርሕቁለይ ክብል ጥራሕ እዩ ዘድልዮ ማለት ነዚ ሙማት እንታይ ሙዓብ ነገር ኮይኑ ግና ጲላጦስ ሓደ ሓቂ ርኡ ማለት ኣብ ክርስቶስ እቲ ኢንካርኔት ትሩዝ ኢየሱስ ክርስቶስ እቲ ብሓቂ ብስጋ ዝተገለጸ ሓቂ እንታይ ገይርዎ ፊት ንፊት ተጋጢምዎ ማለት እዚ እዩ ኣጨኒቕዎ ንጲላጦስ ማለት ነዚ እንታይ እየ ክገብሮ ዘለኒ ኢምብሬስ እየ ክገብሮ ሓቂ ፈደናት እየ ክገብሮ ንወዱ እንታይ ግበሮ ይብል መጽሓፍ ቅዱስ ሰዓሞ ናትኩም ግበርዎ ማለት እዩ ወይስ ክፍንዎ እዩ ዘለን ተፈንዮ ግን it's a big loss እዩ ዝብል ዘሎ ማለት እዩ ቅዱሳን ኣሕዋተይ ንሓቂ ምዕጣቕ ማለት ንክርስቶስ ምዕጣቕ ማለት እዩ ንክርስቶስን ምህሩን ምዕጣቕ ማለት እዩ ኣሜን ዶ እንኮላይ ንምህሩ ኣይናይ ምህሩ ኩሉ ምህሩ ማለት እዩ ኣሜን ዶ ክሰምዕ እዚ ዕጥቂ እንተደኣ ኣሎና ቅዱሳን ኣሕዋተይ እዚ ሓቂ እንተደኣ ኣሎና ሰይጣን ኣይረኽበናኒ ደልዩ ኣይረኽበናኒ ቅዱሳን ኣሕዋተይ ፈጺሙ ኣይረኽበናኒ ኣውን ተጻጽኒሕና ኣውን ተጸጊዕኩም ጎይታ እንታይ ኢሉ ኣነ ናይ ሓቂ ግንዲ ወይኒ ጨናፍር ከዓ ንስኻትኩም ኢኹም ተኣባይ ዝጸንዕ ዘበለ እንታይ ይገብር ብዙሕ ፍረ ይፈሪ ካልእ ወላ ሓንቲ እኮ ምስጢር የብሉን ክርስትና ቅዱሳን ኣሕዋተይ ናብ ክርስቶስ እንታይ ምግባር እዩ ምጽጋዕ ጥራሕ እዩ ማለት እዩ ሓደ ነገር ክነግረኩም
እንታይ ባሞራ ከቢዱ ሞዛ ቀሊል እንዲ ሞንታና ብክርስቶስ ምጽጋዕ እንታይ ጸገም ኣለዎ ዘይ አንተ ራ ኮይና ወላ ሓንቲ ዘይግበር ተራ ኮይና ወላ ሓንቲ ኣይግበርኒ nothing እዚ ናይ ጸጋ ምህሮ እዩ ዝብለኩም ደለኹ ባይዘይ አንተ ሕግ ምህሩና ገረ ኸይትኒ ሎም ዘበን ኮሙ ስለ ዘሎ ንፋስ እዩ ዝብለኩም እዚ ናይ ጸጋ ምህሮ እዩ ንክርስቶስ ምጽጋዕ ናይ ጸጋ ምህሮ እዩ ካል የለንኩ ክርስቶስ ይኽገብሮ ኢና ንብል ዘለና ንክርስቶስ ጥራይ ሓዞ ምጽኡ ተጸጋዕ ኢና ንብል ዘለና ማለት but there is one thing ሓደ ፈላስፋ ናይ ምድርና ፈላስፋ እዩ ኣብዚ ምድርና ሎሚ ብዙሕ ፍሉጥ ዘሎ ካናዳዊ ጆርዳን ፒተርሰን ዝበሃል ሰብኣይ ኣሎ ዶክተር ጆርዳን ፒተርሰን ምናልባት ገሊኹም መጽሓፉን ቢብኩም ተኸንኩም ብጎይታ ኣይኮነን ስለዚ ዲስክሌመር ብጎይታ ዘይኮነ ዝበሎ ነገር ክነረኩም ብዛዕባ እዛ ኣብ ቃሉ ዘሎ ሓቂ እዩ ግን ዝዛረብ ነይሩ ማለት እዩ ብዛዕባ እዚ ሓቂ ክትፈልጥዋ ኢኹም ሓቂ ሓራኽ ተውፃኩም እያ ዝብል ሓሳብ ክዛረብ ከሎ ከምዚ ኢሉ ሓቂ ከመይ ጌረ ኣብ ባሕራ ተውፃካ ዝብል ሕቶ ክምልስ ምስ ደልየ እንታይ ኢሉ ተዛሪቡ መሲልኩም ሓቂ ብሩታልያ ኢለዋ ማለት እንታይ ትገብረካ መሲልኩም ሓቂ ትመጽእ ምሽ ናባኻ ካብ ሓቂ ዘይኮነ ነገር ኣባኻ ምስ ረኸበት እንታይ ትገብሮ ብጅልጅል ኣቢላ ትጉሕፎ ማለት ሽዑ እንታይ ትኸውን ንሳ እንታይ ትገብር ትነግስ ኣብ ህይወትካ ማለት ሓቂ ከባድ ትገብራ ነገር እዚ እዩ ኢሉ ማለት ንሓቂ ክትቀበላ ተራ ኮይንካ ንሓሶትካ እንታይ ክትገብረለካ ኒዮ ክትብለለካ ማለት ሓዋዊስካ ክትከይዳ ይትኽእልና absolute truth ማለት ከምዚ ናይ ሎም ዘመንና ሓቂ እንታይ ዝኾነሉ ዘመን እዩ ዘመን እዚ ትፈልጡ ዲኹም ዝተሓወሰሉ እዩ ግሬይ ኤሪያ ኮይኑ ኩሉ ነገር ሓቂ ዶ ጻዕዳ የለ ጸሊም የለ እንታይ ዳሉ ግሬይ ንሓቂ መኒ ዲፋይን ዝገብራ ንስኻ ንማርቆስ ሓቂ ዝኾነ ንዓይ ሓቂ ከይከውን ይኽእል እዩ ስለዚ ንሓን ማርቆስ ተረዳኣሉ ያ ናይ ሎም ዘመን ምህሮ ናይ ቤተክርስቲያን ምህሮ ይኮን ክንድሎ ኮነሉ ዓለምና ብኡ ተጠቕሊላ እንዲያ ደላ እዚ ቤተክርስቲያን ድማ ብኸምኡ ዝመልአት እያ ትመስል ታስዋዩ ሓቂ ተጨኒቁ ተሳኢኑ ዘሎ ማለት ሰብ ኣብ ሓደ ደው ዘይብለሉ ዘሎ ምክንያት ንምንታይ ምዃኑ ትፈልጡ ዲኹም ተሓቂ እኮ ሓደ እዩ ግን ዒስራ ሓቂታት ኮይኑ ማለት ተሸሪፉ ተመቃቂሉ ተቆራሪፁ ማለት መጽሓፍ ቅዱስ ግን ንማሕበሩ እንታይ እዩ ዝብላ እስከ ትፈልጡ ዲኹም እንታይ ኢሉ ዝገልጻ ጥቕሲ ዝነገረኒ 10 ቅርሽላት እታ ናይ ሓቂ ዓንዲ ዝኾነት እዩ ዝብላ ሓቂ ዶ ናይ ሓቂ እንታይ ዝኾነት ዓንዲ the pillar of truth ማሕበሩ ማለት at least ኣብ ዘመንና ማለት ቅዱሳን ኣሕዋተይ ኣብ ዘመንና ሓቂ ፍቆዱ ተሓዋዊሱ ግልብጥብጥ ኢሉ ኣብ ዘለውሉ ዘመን ማሕበሩ እንታይ ክትከውን ዝግባእ ናይ ሓቂ ዓንዲ ክትከውን ዝግባእ ማለት እዩ ኣምላኽ መስገን ካብ ሓቂ ክሳዕ ክንደይ ሽፍት ጌርና ኣለና ቅዱሳን ኣሕዋተይ ኣብ ህይወትና ክሳዕ ክንደይ ሽፍት ጌርና ኣለና ከም ሓቂ ዶ ንነብር ኣለና ኣብ ውሽጥና እቲ ሳውንድ ስቲል ዝኾነ ቮይስ ናይ ሓቂ ኣሎ ዶ ኩሉ ግዜ ንርድኦ ዶ ወይስ ንሓቂ ብምንታይ ስለ ዝኸደንዋ እዩ ቁጣዕ ኣምላኽ ኣብቶም ሃዛብ ወሪዱ ንሓቂ ብምንታይ ስለ ዝኸደንዋ ብዓመፃ ስለ ዝኸደንዋ ናይ እግዚኣብሔር ቁጣዕ ኣብ ደቂቶም ዘይብእዛዝ እንታይ ይገብር እሞ ይወርድ እዩ እሞ እዩ ዝብለና ስለዚ ንሓቂ ኩሉ ግዜ ክንእዘዛ እዩ መጽሓፍ ቅዱስ ዝምህረና ጎይታ ኢየሱስ ክርስቶስ ክዛረብ ከሎ ኣብ ዮሐንስ ምዕራፍ 17 ከምዚ ኢሉ ተዛሪቡ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ወድኻ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ ናይ ዘለዓለም ህይወት ማለት ነቲ ናይ ሓቂ ኩሉ ምንጪ ዝኾነ ሕጊ ብመን መፅኡ ሞ ብሙሴ መፅኡ ሞ ኢሉ ዮሐንስ ክዛረብ ከሎ ጸጋን ሓቅን ግና ብመን መፅኡ ብኢየሱስ ክርስቶስ ጎይታና እዩ መፀ እዚ ዝመፀ ሓቂ ናብ መን መፀ ናብቶም ናቱ መፀ ቶም ናቱ ግና እንታይ ይገበርዎን ኣይተቐበልዎን ምክንያቱ ንምንታይ እዮም ዘይተቐበልዎ ምዕራፍ 8 ንሳቶም ካብ መን ስለ ዝኾኑ ኣቦኦም ካብቲ ናይ ሓሶት ኣቦኦም ስለ ዝኾኑ እዮም ዘይተቐበልኩሞ ንዓይ ዘይተቐበሉኒ ዘለኹም ሲ ካብ ኣቦኹም ካብቲ ኣቦ ሓሶት ዝኾንኩ ስለ ዝኾንኩም ኢኹም ኢሎም እቲ ንዓይ ዝቕበለኒ ግና ነቦ ይቕበሉ ንሓቅኻ ክፈልጣ እዩ ኢሎም ነቶም ዝተቐበልዎ ዘበሉ ግና ንዖም ውሉድ ኣምላኽ ክኾኑ እንታይ ክገበሮ መሰል ሓቦም እዚ ዝተገለጸ ሓቂ ብሙሉእ ነገርካ እንድሕሪ ኢምብሬስ ጌርካዮ ተተቐቢልካዮ ናይ ዘለዓለም ህይወት እዩ ዝህበካ ከምዚ ሰብኣይ ፈላስፋ ናይ ዘመንና ዝበሎ ሓቂ ናይ ኢየሱስ ክርስቶስ ኣብ ህይወትካ ምስ መፀ እንታይ ዝገብር መሲልኩም ማንም እንኳ ብክርስቶስ እንተ ደኣ ኣሎስ ንሱ እንታይ እዩ ሓድሽ ፍጥረት እዩ ምስ በለ እንታይ ዝብል እቲ ብሉይ ሓሊፉ ኩሉ እንታይ ኮይኑ ሓድሽ ኮይኑ ዲስማንትል ይገብረካ ማለት እዩ ኣሜን ዶ
ክርስቶስ ናብ ህይወትካ ምስ መጸ ንዑኻ ምስ ተቀበልካዮ ነቲ ናይ ቀደም ንብረትካ ነቲ ብሉይ ነቲ ናይ ቀደም ብሉይ ይገብሮ እሞ ንኹሉ እንታይ ይገብሮ ሓድሽ ይገብሮ አሜን let the truth reign አሜን ዶ ኢየሱስ ኣብ ህይወትና ብሓቁ ይግዛእ ኣምላኽ ዝተመስገነ ይኹን ኩሉ ርስሓትናን ዓመፅናን ምእንቲ ብጥስጥስ ኢሉ ክኸይድ ማለት እዩ አሜን ዶ ክሰምዕ ኢየሱስ ክርስቶስ ጎይታ እዩ ናብ መወዳእታይ ክኸይድ በዛ ጥቅስ እዚኣ ገይረ ክውድእ እግዚአብሔር ዝተመስገነ ይኹን ጳውሎስ ንሰብ ቆሮንጦስ ብዛዕባ ከይስሕቱ ክጥንቀቁ ክነግሮም ከሎ ደጋጊሙ ክዛረቦም ምስ ጸንሐ ኣብ ምዕራፍ 13 ካልኣይ ቆሮንጦስ ከምዚ ኢሉ ነጊርዎም ኣሎ ንዓ አንቢብና ክንውድእ ኢና እግዚአብሔር ይመስገን ካልኣይ ቆሮንጦስ ምዕራፍ 13 فقد حمش جميرة خنببه بأمنت أنت عليهم رئيسهم فتنوا رئيسهم مرمروا ويس كريستوس أباخاتكم كم زلدو برئيسهم أيتفلتون يهم إذا أنت زي كونس مختا زي تصنعوا يهم إحنا قلنا مختا زي تصنعوا كم زي كنا تختفلتوا تسفى قبر عليهم كتو كفو كي تقبروا نعم أملاخ نلمن علونا نحنا كوا مختا خمزينا تصنع انت قلنا ما انت نسخاتكم سناي كتقبروا انبر نحنا مختا خمنا تصنع مسيلنا خنرأى ايكوننا نحنا نحق انبر مس حقي زتصارر اكوا كنقبر اي كالنان ايو هنا نحق انبر مس حقي زتصارر كنقبر ها اي كالنان لومي قدسان حاتي خبز لنا يحف كنبلينا مو بناي ጸሎት መንፈስ ኮይና ርእስና ክንምርምራ ኢና እግዚአብሔር ይመስገን ሰይጣን አመንጊጉ አይውደቀካኒ ሰይጣን ሰልፍ ዲስትራክት ክትገብር እዩ ዝገብረካ ተስከን ጽሊና እግዚአብሔር ይመስገን ሃሌሉያ ናይ ዝባርያ ጉዕዞ ራእይዎ ንሱ አድሒንዎ እዩ ንሱ ውሉድ ገይርዎ እዩ ንኣዝዩ ዘገርም ጻውዒት ጸውዒዎ እዩ ኣብታ ናይ ኩሉ ምልኣቱ ዝኾነት ማሕበሩ ተኺልዎ እዩ ግናኸ ጸላኢ ኣሎካ ኣብ ሓቂ ተጸኒዕካ ኣብ ክርስቶስ ተጸኒዕካ ንክርስቶስ ከም ዘለዎ እንተ ደኣ ሒዝካዮ ኣይከተንደል ህፅኒኻ እዩ ዝብሎ ዘሎ እግዚአብሔር ዝተመስገነ ይኹን ጳውሎስ ክዛረብ ከሎ ከምዚ ኢሉ ደጊምቶም ዘለው ምእንቲ ትምንትኦም ዝሞተን ዝተንሰአን እምበር ንርእሶም ኢሎም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ይብለና ሎሚ ቅዱሳን ኣሕዋተይ ንትምህርትና ንጠንቀቕ ንህይወትና ምእንቲ ክንጥንቀቕ ነቲ እግዚአብሔር በወዱ ኢየሱስ ክርስቶስ ኣባና ዝገብሮ ሓቂ ምእንቲ ክንሕልዎ ምላቲ ኣምላኽ መስገን ምእንቲ ንኣብኡ ደው ክንብል ማለት እዩ ኣምላኽ መስገን ምእንቲ ፍሎሪሽ ክንገብር ምእንቲ ክንወርስ እግዚአብሔር መስገን ነቲ ዘይረኸብናዮ ነገር ክንመጣጠር ሓይልና ኣብኡ ኣይንወድእ እግዚአብሔር ድሮ ብዙሕ ነገር ሂቡና ኣሎ ሎሚ ካብ ክርስቶስ ወፂና እንተ ደኣ ሃሊና ናብ ክርስቶስ ንመለስ ቅዱሳን ኣሕዋተይ ህይወትና ኣብኡ ጸኒዓ እንተ ደኣ ኣላ ጽቡቕ መሊስና እምነትና ምእማንና ነጽንዕ እግዚአብሔር ይመስገን ካብ ክርስቶስ ዝኸውን ምእማን እንተ ደኣ ጎዲልና ኣሉና ግና ሎሚ ቅዱሳን ኣሕዋተይ ብእምነት እንተ ደኣ ሓሊኹም ርእስኹም ፈትሹ ሃሌሉያ እስኪ ከምኡ ኢልና ንጸሊ እግዚአብሔር ይመስገን ሃሌሉያ ጎይታ ደግፈኒ ንዓኻ ክለብሰካ ጎይታ ኢየሱስ ክርስቶስ ክዕጠቐካ ኩለንተናይ ንዓኻ ክበካ ህይወተይ ክበካ ጎይታ ኢየሱስ ስኻ ክትገዝኣኒ there is nothing else ንስኻ ትሓቶ ኣነ ግና ህይወተይ ንዓኻ ይበካ ኣለኹ ሃሌሉያ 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 Hallelujah, hallelujah, hallelujah.
እበካ ኣለኹ ህይወተይ ጎይታ ኢየሱስ ኣዳወይ ናባኻ የልዕል ኣለኹ መንፈሰይ ናባኻ የግዝኦ ኣለኹ ንእምሮይ ናባኻ የግዝኦ ኣለኹ ንሓቂ እምበር ምስ ሓቂ ዝፃረር ከይገብር ሎሚ ኪዳን ይኣቱ ኣለኹ እግዚኣብሔር ነቲ ንስኻ ዝገለጽካለይ ሓቂ ነቲ ዝተረዳእኒ ሓቂ ነቲ ፈትየ ህይወተይ ዝሃብክዎ የሱስ ንዑ ሓቕፎ ይደሊ ኣለኹ ንበለ ሃሌሉያ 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 አሜን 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 ሃሌሉያ ህይወተይ ሂበካለኹ ንበሎ እግዚአብሔር ይመስገን رأسينا بخايح لفهب هاليلويا هاليلويا كل انتنا يقبعك يا يسوع كل انتنا يقبعك يا يسوع هاليلويا كل انتنا يقبعك هاليلويا هاليلويا Oh, hallelujah, hallelujah. Oh, hallelujah. Amen, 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 amen. Hallelujah. Amen, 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 amen. Hallelujah. أنا تفي حسابات لبي